أنت وتعملك عملك توجيه قاسون كسون قس عملك أنت لكل زس قال كل هذا نفس نسوا كنبك مهارنا قدس ولك كن ذي بلا أنتم سبب تصلي كما زبلوا قدوس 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 جابير أملخنا زنبر كاز اللخان كل حليف كاد ما نزل ألم تنبر كم مسرق سام عرب كاب سمين كسعد أبو بسم كان نزل ألم تمس جنا يخون أو دعمتنا بارخلنا قدسلنا عين لبنانا زبر هلو مقدنا زغنا علو وشتنا دماسخا تولدلو لب قبرلنا أملاخنا بسلامة جميركا بسلامة فتصمنا أبسمايات تنبر أبونا قبريل ملا سلام تا سلام لك اللخو بحلنا غدن قليخي بسقاخو وندن قليخا ديجاب يرتبات قويتا سراوي سلام لك اللخو نسخي كاب أنس برختي خفرة كرسخم برخم تسقا زيابير مساخ اي اوفيس تدس بالكي حتياتنا سريلنا نفتو الدغي يسكر سوس انتانا محرات لمن لنا امين يفتح ويشري جينا أملاك المران يذكر سوس كانيكا كانت سريات يادم ساسي أبو سول دلورو كشاتي برهان أنتم أبويا كانت وعيد يكونات وران سايرو كسانات ببس مكم يكون فتانون صحنا يرسي نتكلوان سمعت زيو مهار النكرسوس مال عصر تغلط زيو مهار نكسوس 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 زيو مهار نكرسوس كمون بنت أجزتنا مريم مهار النكرسوس مال عصر تغلط بنت أجزتنا مريم نكسوس بنت أجزتنا ما نكسوس بنت أجزتنا ما نكسوس بنت أجزتنا مريم نكسوس بنت أجزتنا ما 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 نكسوس بنت أجزتنا مريم نكسوس بنت أجزتنا مريم نكسوس بنت أجزتنا مريم نكسوس بنت أجزتنا مريم مهارن نكرسوس ميكائيل ليك ملائكت سأل بأنتي أنا وقدوس جبرائيل أيرك صلاتنا أربعة እንስሳ መንፈሳውያን ሰባህያን ወመዘምራን ሳሉ በእንቲአነ እስራ ወአርባዕቱ ካህናተ ሰማይኒ አይርጉ ጸሎትነ وسماء لكلنا ቅዱሳን በሰማይ ሳሉ በእንቲአነ መላእክተ ሰማይኒ አይርጉ ጸሎተ ማርያም እግዝእትነ ወላዲተ አምላክ ሳሊ በእንቲአነ እስመ ረከብኪ ሞገሰ በኀበ እግዚአብሔር ረከብኪ ሞገስ መንፈሰ ቅዱስ ኃይለ ሳሌ ዋዘምሬ ማርያም ወልድ
ሳይሎ ይግብለነ ወበተነጸረ ይግብለነ ነአሉ ስተባቶሙ ለቅዱሳን ውስተ ባሕቶሙ ለቅዱሳን ለሃበና ኣብ ሰማያት ትነብር ኣቦና ስምዓኒ እግዚኦ ስምዓኒ እግዚኦ ጸሎትየ ጸሎትየ ሃሌሉያ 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 ወይብጻሕ ቅድሜከ ጋርየ ወይትጻእ ቅድሜከ ጋርየ ሃሌሉያ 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 ወይትምት ገጸከ እምኔየ ወይትምገትከ እምንየ ስምዓኒ እግዚኦ ጸሎትየ ወይብጻሕ በዕለተ ምንዳቤየ አትመዝከ ሀቤየ ሃሌሉያ ተሴዋ ከብቶ ነሰማኒ
ሰላም ለክሙ ማህበረ መርያም ቅዱሳን ሰላም ለክሙ ማህበረ ሐዋርያት ፍንዋን ሰላም ለክሙ በጻድቃን ሰላም ለክሙ ማህበረ ሥላሴ ክቡራን ለማርያም ዘይሳል ዛይነ ክርስቶስ ወእሙ ሰላም ለክሙ ሶበይ አፉየ ለውዳሴክሙ ፍሬ ማህየን አለው ምስልክሙ ሰላም ለአብ ወለወልድ ቃሉ ወለመንፈስ ቅዱስ ሰላም ዘአካሎ ማርያም ኩሎ ጽፋነ በሰማይ ዘላሉ አምላክ ገባሬ ኩሉ ዓለም ለወልድ ሰላም ወለመንፈስ ሰላም ለነቢያት ወሐዋርያት ለሰማዕታት ሰላም ወለጻድቃን ሰላም
ቅድመ ዓለም ነጋ ሲለወል ሰላም ስጋ ማርያም ወለመንፈስ ቅዱስ ሰላም ኃጢአታን ሥላሴ ኃይል የሥላሴ ወፀወን የሥላሴ ሥላሴ ከርቄሴ ዘይሬዮን ከገዮን መላእክተ ሰማይ መላእክተ ሰማይ
ሰላም
አእኮት ወመላእክት ለዘተ ወልደ ማርያም እምቅድስት ድንግል ዮም ሰማያዊ በጎል ሰከር
ሰማያዊ በጎል ሰከበ ለዘተወ እልደ እምቅድስት ድንግል ሰማያዊ
ቅድስት ሰማያዊ በቆልጸከ እምቅድስ ድንግል
መላእክት ናሎት ርይዎ ናሎት አይቈጥዎ መላእክት አይቈጥዎ መላእክት ዮም ሰማያዊ በጎል ሰከረ ለዘተወልደ እምቅድስት ድንግል ዮም ሰማያዊ በጎል ሰከረ ለዘተወልደ እምቅድስት ድንግል ርይዎ ናሎት ርይዎ ናሎት አይቈጥዎ መላእክት አይቈጥዎ መላእክት ርይዎ ናሎት ርይዎ ናሎት አይቈጥዎ መላእክት አይቈጥዎ መላእክት ዮም ሰማያዊ በጎል ሰከረ ለዘተወልደ እምቅድስት ድንግል ዮም ሰማያዊ በጎል ሰከረ ለዘተወልደ እምቅድስት ድንግል ርይዎ ናሎት ርይዎ ናሎት አይቈጥዎ መላእክት አይቈጥዎ መላእክት ርይዎ ናሎት ርይዎ ናሎት አይቈጥዎ መላእክት አይቈጥዎ መላእክት ዮም ሰማያዊ በጎል ሰከረ ለዘተወልደ እምቅድስት ድንግል ዮም ሰማያዊ በጎል ሰከረ ለዘተወልደ እምቅድስት እምቅድመ ዮም መላእክት ሰማይ ይርዮ አብኒን ወሳቆየል ወሰላም ለቅዳሴክሙ ትጓነ ሰማይ ዝክሩነ በጸሎትክሙ አብኒን ወራኩየል ወሳቆየል ሊቃናተ ነድ ዘሰማያዊ ማይፈድ በተግዶ ቀብዋ ለዛቲ አጽድ አብኒን ወራኩየል ወሰላም ለከናፍሪክሙ
ከመጥቀቡነ ተማይጸነ ለክርስቶስ በደሙ አሐዱ እምእለ ይባርክ ወለዘ ዲበ ሕዝብ ከመ በእንተ ሥጋሁ ነበልባል ርእሰነ ከልብ ለረድኤትከ ዲቤነ ሲማለ ማይበሬነ ከዋልያከ ወብእስማ ምራደ ነገር ሀገን ወገን ሚካኤል ቀዳሲ ትስልስተ አካላት በያዕርፎ ይትድገኒ በዓለም እስመ ኪያከ እሴት አልቦ እምስል ዘያድግ ዝራቦ ላይላ መላይ ዘራማ ይላለም ለተጸጋ ማርያም ወለስግ ወልዳ ነባቤሳ ነዌትን ዝክረወ ሶታ ለመንፈሳዊ ትርክ ዘመናል እምከፍሬ የወዛሊ ከጸብ በማይጸና ዝኮሬ በወያዋያ ማይጸንኪ እግዝእትየ ማርያም ይከብር ምስቢተ እምጽርሃ አርያም ዘላይሉ ወእምኪሩቤል ተሳተ አውራወር ስለተሾረ ዘይጸወት መለኮተ አክመረ ዘይትገመር እሳተ አይነ ልቡናየ ያብረ ለማዘዘፈዳሉ ዘይደሉ ማርያም ንግደተ ኩሎ ዘታይቶ ወላይሉ ዘመንግር ጣይሞ ለወልድኪ አምሳለ መሰረተ ሕይወት ማርያም ወትተ መድኃኒት ዘእምከሪሙ ኪያኪ ሰጣይ ተዘጠ ለቤዛ ይባረክ ወይጣዖት ስሙ
ኢየሱስ ክርስቶስ ዘአምላክ እፎ አምረት ከድንግል ወእፎ ዘአምላክ እፎ አምላክ ሰከ
ኦዛ አምላክ
Yeah, that's a good idea. ባጽርግት ተጠብለለ ውስተ ማኅፀነ ድንግል ሀደረ እፎተ ሴሰየ ሀሊበ ከመ
ሕፃናት
ማኅፀነ ድንግል
በአዝርዕት ተጠብለለ በአዝርዕት ተጠብለለ ቤዛ አለ ድንግል በሰማይ ዘነ ድንግል አምላክ አደረ ወሰማይ ዘነ ድንግል በሰማይ ዘነ ድንግል አምላክ አደረ
ውስተ ማኅፀነ ድንግል ውስተ ማኅፀነ ድንግል አምላክ አደረ ውስተ ማኅፀነ ድንግል ውስተ ማኅፀነ ድንግል አምላክ አደረ በጎል ዘገበ በአዝርዕት ተጠብለለ በጎል ዘገበ በአዝርዕት ተጠብለለ ውስተ ማኅፀነ ድንግል ውስተ ማኅፀነ ድንግል አምላክ አደረ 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 በጎል ዘገበ በአዝርዕት ተጠብለለ በጎል ዘገበ በአዝርዕት ተጠብለለ ውስተ ማኅፀነ ድንግል ውስተ ማኅፀነ ድንግል አምላክ አደረ ውስተ ማኅፀነ ድንግል ውስተ ማኅፀነ ድንግል አምላክ አደረ ውስተ ማኅፀነ ድንግል ውስተ ማኅፀነ ድንግል አምላክ አደረ ውስተ ማኅፀነ ድንግል ውስተ ማኅፀነ ድንግል ኢየሱስ ኢየሱስ ክርስቶስ ፈረሰ እንቤት ሌዊ ኮሬባዊ መለኮታዊ ቃልስ አያዊ ድንግል ተወልደ ሰላም ለዝክረ ስምከ ስመ መሃላ ዘኢየሱ ዘአንበረ ቅድመ እግዚአብሔር ኢየሱስ ክርስቶስ ለዳዊት ባርየ ከርሱ አክሊለ ስምከ እንዘ ይትቀጸል በድሉ አይኩረ ጸደይ ወረሰ ኢያሱ ኢየሱስ ክርስቶስ ሊቀ ካህናት ዘላዕለ ኩሉ ሰብእ በልሳንየ ለወዳጅከ ፊደሉ ኢይትሃደግ ዲበ ምንባቦ ወቃሉ ኢየሱስ ክርስቶስ ከመ ቃልከ ነገረ ወርእሱ በእንቲአከ መድኃኔ ዓለምክ ወቀደምትኒ ከወኑ ለገጽ ከምስነ ኦራሪዮስ ስቡህ ወፍጹም ከመ ወዛሜሃ ኢየሱስ ክርስቶስ ታቦተ ሕይወት ለኖባን እግዚኦ በውሳጤ ከስፉ የሆነን የመዘማይ ሰላም
ሰላም ለቀራንብትከ ከመ ክልኤ ክንፈ ኪሩብ እለ ይጸልእ ላወትረ አዕይንትከ ዘርእ ኢየሱስ ክርስቶስ ደምስራት ለአስራ በውሰት ማዘቀሎ ላም ያስተጋብን ሰላም ላዕይንትከ ከመ ምሉእ መቃለማይ ለይትራያ ወትረ በመንበረ መጽሔት ኢየሱስ ክርስቶስ መስረሰ ኩሉ ጌጋ ንዛንዮ አዛዝከ ሰናይ ዋሳይ ድወኒ በረሱ አምላእዛኒ ከጽልዋተ እለ ኮና አምሃ ነገር ያብአለመ ኮንነ ውስጥ ኢየሱስ ክርስቶስ ያይቋም ደመና ብርሃን እግዚኦ አበዘይፈቅድና በአመተርሳን ወድቃም ይራይ ሙስና ከመሪህ አፈው ዘይጽኑ ኢየሱስ ክርስቶስ ማበ ነፍስያ ተበሎሙ ለመላይ ተፈጽእ ወሊ ተከብክቦ ለወልድ ከንቱ መላከ ሕይወት ክርስቶስ አልሰርየ ለመገናዎ ተመሰሉ በታሕተ መስቀል ከዕፅ ወተነደቁ በፍቅርካ ኢየሱስ ክርስቶስ ተካሳው ይገአውሳው የከማዚያዊ ነካከ ወከበቢና ትርጉ ኢየሱስ ክርስቶስ መፍሬ ዋን ተቀይሞ ዘጎዋን ማዛብ እንተ የአርምሞ ለትዕግሥትከ ከማይ ብራሞ ኢየሱስ ክርስቶስ ዘተሰመይ ከምስዋ እርሴ መሬበ ወሳቴ ጎሬ የስም እንበለ ኩነኔ ሀበኒ ስጋ ከመብላ ነበልባለ እሳት ክርስቶስ ዘተዋት ከጳጦስ ከመስርዋል ዘየብስ ወሳቴያ የንደ ወልብ የቴስ ኢየሱስ ክርስቶስ ንግሥተ ሰላም ወተራሮ አባ ወአቡየ ይሴብሐከ ሰብሕ ላንከ ስግዮ ሰላም ለእስትንፋስከ እስትንፋሰ ሰላም ውቅ ጊዜ ፍናሰ ዘነፋ ገነተ ኅሩያን ደቂቅ ኢየሱስ ክርስቶስ ዘበራ ሃይማኖት መስዋዕት ከዋክብት ባሕር ከፍቱቅ ወያነሰብሱ ደመና ባሕረ ወሰብ ሰላም ለጉርኤከ
በጽመ ፍቅረ ሰብ ሃማሚ እስከ ስትሃ ሞት ጥዕመ ወዘወይነ ስፍ ኢየሱስ ከመምህረ ጳውሎስ ዘበያኔ አመነሳ ማተመሰጋ ዘስመከይሰን ከይሰን አልቦ አልቦ አርሚ ሰላም ለክሳድቅ ግብረ መንፈስ ቅዱስ ኬንያ አዳም ስና ወመንከርላ ኢየሱስ ክርስቶስ ነቢዩ ሐዋርያ መወሳ ስማት ባዲያመ ኮሎ ሶርያ ሳት ደመ ሰላም ለመትከፍት ከከመ ልብሰ ክህነት ሎግ ጊዜ ጻተፍ ዘጾረ አዶተ መስቀል በቀራ ኢየሱስ ክርስቶስ በቃ መድኃኒት ጸዳሎ ከለርእስከ ውስጣጸደግ ዘር ወኩሎ በዘይደሉ አልዮ ዳረገወን ክርስቶስ ለቤተ ከልካብ ጊዜ ልቀ ላስካልከ ነሲረን ርዝቅ ፍትወት ወሳይክል በተይባን ኢየሱስ ሶበይገስ ስሊናዬ ለመልልከዘፈሮ ነቃድያት ነገርከ ምድር ይሰሮ ኢየሱስ ክርስቶስ ሃይማኖት ወንጌል በመጻን ስልጣን ዛተ ሃይዋ አጽናናት ትምህርተ ህዋት ክርስቶስ ዘትነግር ነገስታት በእንቲአከ ይገደቦ ወተቆሙ ይበትሩ በኋላ ኢየሱስ ክርስቶስ ጠረጴዛ የምስዋስቴኒ ማየ ሕይወት መስቀል ከጽዋ ዘንበሌሁ ይድንሰ ዘቀጥቀጠ ኩሎ ኢየሱስ ክርስቶስ ሞገሰ ዳንኤል ነቢየ ስልሳ ድኅረ ተፈጸመ ሱባኤ ሰንበታት ስሳ በመሳት ከታት ማበሳ ኢየሱስ ክርስቶስ ምናይላ ኩሉ ዳድፈኒ በጥበብ ተሰጥሞ ጌጋይ ክቡር ናሁ ለላይሌ ተንስያ ሞገስ ኢየሱስ ክርስቶስ በላይ ለቅዱሳን ሮሳገል ዘራ ቃል ከመጻል ጸዳለ እምጸዳል ከመትጸንሶ ፍላ ለአጻቤከ አጽባ አዳም ዘይተኬነ ወነቀላ
በጽመተ ወተልሄዋ ኢየሱስ ክርስቶስ አመተላል ከምድረስ የዋለገነተ ዘእደ ሱራፌ አጽዋ ቤዛታን ኩሎሙ ምካረወ ሰላም ለአጽፋረ እዴከ ዘህበሪሆን ጻዕዳ በምግባር ወግዕዝ ለይቱሃን ኢየሱስ ክርስቶስ ምስፍና ባሉ ለይሁዳ ለመንግሥትከ ሰባኒ መሃልሉ አውዳ ሰብአ ሰገል ዘባኔት እንዘ አለ አውዳ ሰባሰ እገል አወፈዩ ወጋዳ
ላይ ኦ ኦዳ አይ የዞ ክርስቶስ ምስፍና አባሉ ላይ ሰፋኒ እንዘ ይትመሃለሎ አውዳ አወ በዮ ጋዳ ሰላም ላ አጽፋረ እዴ እከ አዳ በምግባር አር ወግ እለ አይ እትዋሃ አዳ ኢየሱስ ክርስቶስ ምስል
ባሉ
አንፈራጾ ሰብአ ሰገል አምሃዎ አምጽኦ መድምም ረኪቦሙ ሕፃን ዘተወልደ ለነ
አንበራሱ ሰባ ሰገል አንበራሱ ሰባ ሰገል ሰባ ሰገል አንበራሱ ሰባ ሰገል አምሃሆ አሆሙ አምጽኦ መድብም አምጽኦ መድብም አንበራሱ ሰባ ሰገል አንበራሱ ሰባ ሰገል አንበራሱ ሰባ ሰገል አንበራሱ ሰባ ሰገል አምሃሆሙ አምጽኦ መድብም አምሃሆሙ አምጽኦ መድብም አንበራሱ ሰባ ሰገል አንበራሱ ሰባ ሰገል አንበራሱ ሰባ ሰገል አንበራሱ ሰባ ሰገል አምሃሆሙ አምጽኦ መድብም አምሃሆሙ አምጽኦ መድብም ሰፋኒት ሃሌሉ አውዳ ሰባሰ እግልስ አወፈዩ
ጋዳም ምስራቅ ፀሐይ እስከ ዓረብ ይታወቅ ስሙ ለእግዚአብሔር አምላክ ኪያ ከወልዶ ዘፈነ ወለነ ኢየሱስ ክርስቶስ ሊቀ ካህናቲነ አስተጋብአነ በህልቆ ኩሉ ስርትየ ስብሐት ለከ አምላኬ በህልቆ ኩሉ አይጽምትየ ስብሐት ለከ አምላኬ ኩሉ ዘተርየ ስብሐት ለከ ንጉሥየ በህልቆ ኩሉ ያሰራየ ስብሐተ ሥላሴ ከወትረ ይነግር አፉየ እምኩሉ ይእይስ በሥላሴከ ተአምር ወበወላዲትከ ተማኅፀኖ ኢየሱስ ክርስቶስ ቤተ ተሰቦተ ከእመቦ ዘያስተአቅርመኒ ያንጐርጕር ታተደይን ግዱፈ ከዊኖ አምላከ ምድር ወሰማይ አምሳለ መልኩ ለአቡከ ኢየሱስ ክርስቶስ አማዝመስ እምከ አምላኬ አምላኬ አምላከ ምድር ወሰማያት አምላከ ባሕር ወቀላያት ወአምላከ ኩሉ ዋርያት አምላከ ጻድቃን ወሰማዕት መሐረነ ለነ አምላክ እስመ ከንነ ወይትዝክር ኩሎ አበሳነ አበሳና ኃጢአትና ስራኤልና አምላኽና ማህሌትና ማህሌት መላእክት ከም ተቐበልካ ተቐበለልና ከምቲ ናይ ብልሽሕ ዓመት 2,000 ዓመት ኣብ ቤተልሔም ተወለድካ ኣብ ልቢ ኩላ በዛ ለይቲ እዚኣ ክትውለድ ድማ እስኻ ትውለደሉ ልቢ ዓድለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፈቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ክፉ ኣድሕነና እምበር ፈተና ይትእትወና መንግስትን ሓይልን ክብርን ዘለኣለም ናትካ ይመኣምየን ኣወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከደንግል ኢኺ ስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብርኺ ኦም ዝተጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ነገሥተ ተርሴስ ወደ ሰያት አማ ያበውም ነገሥተ ሳባ ዋረብ ጋዳ ያመጽ ወይሰግድ ኩሎሙ ነገሥተ ምድር ተርሴስ ወደ ሰያት ያበው ነገሥተ ጋዳ ያመጽኡ ወይሰግድ ሎቱ ነገሥተ ምድር
አትም ያበቦም ነገሥተ ሳባ ዋረበ ጋዳ ያመጽኦም ወይሰግዱ ሎቱ ኩሎሙ ነገሥተ ምድር ነገሥተ ተርሴ ወደ ሰያደ ያበቡ ነገሥተ ሳባ ጋዳ ያመጽኡ ወይሰግዱ ሎቱ ኩሎሙ ነገሥተ ምድር ነገሥተ ተርሴስ ወደ ሰያደ አማያብቡ ነገሥተ ሳባ ዋረበ ጋዳ ያመጽኡ ወይሰግዱ ሎቱ ኩሎሙ ነገሥተ ምድር ቅዱስ ወኑ ለእግዚእነ ወመድኃኒነ ኢየሱስ ክርስቶስ ዘዜነ ማቴዎስ ቃለ ወልደ እግዚአብሔር አምላክ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ከም ቃል ካንብረና አውደ ዓመትና ባርከልና ቀድሰልና እስኻ ትውለደሉ ልቢ ዓድለና ሰላም ኣብ ምድሪ ፍቅሬን ድማ ኣብ ደቂ ሰባት አንግሰልና
ኣብ ሰማያት ትነብር ኣቦና ስምካ ይትቀደስ መንግስትካ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይዕለት መግብና ሎሚ ሃበና ንሕና ንዝበደሉና በደሎም ሓደግናሎም በደልና ወሳና እንደገልና ክፉ ኣድሕነና እምበር ኣብ ፈተና ኣይተእትወና መንግስቲ ሓይልን ክብርን ንዘላለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ንስጋኽ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ምስኺ ካብ ኣንስቲ ብርክቲ ኢኺ ፍረቀሱም ብሩኽ እዩ ምልዕተ ጸጋ እግዚኣብሔር ምስራኽ እዩ ኦ ፍስሕቲ ደስ ይበልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ዋ ወንጌለ መንግሥት ወጽድቆ ዘአወፈየኒ አወፈይኩከ እሁየ ዲያቆን አውሎጊዮስ ኪሪዮስ ባርክ እግዚኦ ነገር ዘእምወንጌለ ማቴዎስ ረድኡ ወሐዋርያኡ ለእግዚእነ ኢየሱስ ክርስቶስ ለክብረ መንግሥቱ ይደሉ ስብሃት ለዓለመ ዓለም። ወንጌል ማቴዎስ ምዕራፍ 2 ካብ ፍቕዲ 1 ክሳብ 12 ኢየሱስ ብዘመን ንጉስ ሄሮድስ ኣብ ቤትልሔም ናይ ይሁዳ ምስ ተወልደ እነሆ ሰብ ጥበብ እቲ ተወልደ ንጉስ ኣይሁድ ኣበይ ኣሎ ኮኸቡ ኣብ ምብራቕ ርኢና እሞ ክንሰግደሉ መጺና እናበሉ ናብ ምብራቕ ናብ ኢየሩሳሌም መጹ። ንጉስ ሄሮድስ ሰሚዑ ሰንበደ ኩላ ኢየሩሳሌም ምስኡ። ንሱ ድማ ንኹሎም ሊቃውንቲ ካህናትን ጸሓፍቲ ህዝብን ኣኪቡ ክርስቶስ ኣበይ እዩ ዝውለድ ኢሉ ሓተቶም። ንሳቶም ከዓ ኣቲ ቤትልሔም ምድሪ ይሁዳ ንህዝበይ እስራኤል ዝሕሉ ሹም ካባኺ ክወፅእ እሞ ካብ ሹማምንቲ ይሁዳ ኮቶ ኣይክትንእስን ኢኺ ጽሑፍ እዩ እሞ ኣብ ቤትልሔም ናይ ይሁዳ እዩ በልዎ። ድሕሪዚ ሄሮድስ ንሰብ ጥበብ ብሕቡእ ጸውዖም። ካባታቶም ድማ ዘመን እቲ እተረኣዮም ኮኸብ ኣጸቢቑ ተረድአ። ናብ ቤትልሔም ድማ ሰደዶም። ኬድኩም ብዛዕባ እቲ ህፃን ኣርጊጽኩም መርምሩ። ምስ ረኸብክምዎ ኸዓ ኣነ ኸዓ መጺኤ ክሰግደሉ ኣፍልጡኒ በሎም። ንሳቶም ከዓ ካብ ንጉስ ሰሚዖም ከዱ። እነሆ እቲ ኣብ ምብራቕ ዝረኣይዎ ኮኸብ ኣብ ልዕሊ እቲ እታ ህፃን ዘለዋ ቦታ መጺኡ ደው ክሳዕ ዝብል መርሖም። ነቲ ኮኸብ ምስ ረኣይዎ ኣዝዮም ብዙሕ ሓጎስ ተሓጐሱ። ናብ ቤት ኣትዮም እቲ ህፃን ምስ ኣዲኡ ማርያም ረኣይዎ። ፍግም ኢሎም ድማ ሰገድሉ። ሳጹኖም ከፊቶም ከዓ ወርቅን ዕጣንን ከርበን ገጽ በረኸት ሃብዎ። ናብ ሄሮድስ ከይምለሱ ብሕልሚ ምስ ተረኣዮም ድማ ብኻልእ መንገዲ ናብ ሃገሮም ተመልሱ። ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍኒ በለ ጎይታን ደቀ መዛሙርቱ ንኣምን ቃለ ቅዱስ ወንጌል ወልደ ኢየሱስ ቤተ
ወይሁዳ ልደቲ ሁለቱ ጋዳ ወየታተያ ወልደ ይሁዳ ሰገዱ ሎቱ አማን አማን መንክር ስባተ ልደቱ መንክር ስብሐተ ሃሌሉያ ዮም ልደቱ ለክርስቶስ ቅድስት ድንግል ውእቱ ኢየሱስ ክርስቶስ ስብሐተ ልደቱ ውእቱ ክርስቶስ
ኦስ ክርስቶስ ሎቱ ሰባሰ ገል ሰገ ዱኖቱ ሰገዱ ሎቱ አማን መንክር ስብሐተ ልደቱ ክርስቶስ ዘሎቱ ሰባሰ ገል ሰገዱ ሎቱ መንክር ስብሐተ ልደቱ ኢየሱስ ክርስቶስ ዘሎቱ ሰብአሰ ገል ሰገዱ ሎቱ አማን
መንክር ስብዓተ ልደቱ አነ በአማነ
አማን ማን አማን ምን የሆነ ሴት ሰለስተ ዘለውኩት ልደቶ መንገድ ስብሐተ ልደት መንገድ ስብሐተ ልደቶ መንገድ ስብሐተ ልደቱ መንገድ ስብሐተ ልደቱ መንገድ ስብሐተ ልደቱ መንገድ ስብሐተ ልደቱ አማን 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 መንገድ አማን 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 መንገድ ስብሐተ ልደቱ መንገድ ስብሐተ ልደቱ ስብሐተ ልደቱ መንገድ ስብሐተ ልደቱ አማን በአማን አማን በአማን መንገድ አማን በአማን አማን በአማን መንገድ ስብሐተ ልደቱ መንገድ ስብሐተ ልደቱ መንገድ ስብሐተ ልደቱ መንገድ ስብሐተ ልደቱ አማን በአማን አማን በአማን አማን አማን በአማን መንገድ ስብሐተ ልደቱ መንገድ ስብሐተ ልደቱ መንገድ ስብሐተ ልደቱ መንገድ ስብሐተ ልደቱ ቤቶ ኢየሱስ ክርስቶስ ዘልወጦ ሰብአ ሰገል ሰገሎቶ አማን በአማን
ስብሐት ለልደቱ ውእቱ ኢየሱስ ክርስቶስ ውእቱ ኢየሱስ ክርስቶስ ዘሎቱ ሰብአ ሰገል ሰገዶ ሎቱ ሰብአ ሰገል ሰገዶ ሎቱ አማን በአማን መንክር ስብሐተ ልደቱ ኮነ ለእንተ ልደቱ ለክርስቶስ እምቅድስት ድንግል ውእቱ ኢየሱስ ክርስቶስ ዘሎቱ ሰብአ ሰገል ሰገዶ ሎቱ አማነ መንክረ ስብሐተ ልደቱ ስብሐት ልደቱ ተወልደ
ሰብአ ሰገል አምጽኦ ሎቶ ጋዳ ወየታዘያ አዋልደ ይሁዳ ይሰግዳ ሰግዳ በቤተልሔም ጢሮስ አሜሃ ይሰግዳ አሜሃ ይሰግዳ በቤተልሔም ሰብአ ሰገል አምጽኦ ሎቱ ጋዳ ወይታዘያ አዋልደ ይሁዳ ሃሌሉያ ደመና ብሩህ ዘለላ መላእክት በሰላም ግራ የቤላ ፍስሕት ቡርክተ አንቴ እምአንስት
መሐረነ ክርስቶስ እግዚኦ መሐረነ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ዳን ክርስቶስ ዘነግ መስዋይ ዘሰርክ ዘነገሮም እግዚእነ አምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሆሙ ሙታን እምቅድመ ዕርገቱ ውስተ ሰማይ ሳይልዎ ምሕረቱ ይሃሉ ምስለ ኩልነ ህዝበ ክርስቲያን ምስለ ነፍሰ ዓመት ከወለተ እግዚእ ምስለ ኩሎም ሰማዕታተ ኤርትራ ለዓለመ ዓለም ቅዱስ አያል ቅዱስ የመውት አብ ክርስንግን ዘተወልደ እምቅድስት ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘጠምቀ በዮርዳኖስ ወተሰቅለ መስቀል ሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተንሥአ እሙታን በሳልስት ዕለት አርገ ስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይኰንን ሕያዋን ሙታን ተሳሃለነ እግዚኦ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን አሜን ለይኩን ቅዱስ ስሉስ እግዚአብሔር ሕያው ተሳሃለነ እግዚኦ ለእግዚአብሔር ርቱ
ጎይታ ንዓኻ ኩሉን ዝፈጠርካን ዘይትረ ኣምላኽ ብክልንትናና ነምልኸካ ኣለና ንኽልጦ ሓያ ዝኾንካ ጎይታ ናይ ንጎፍ ምስጋና ንውፍየልካ ኣለና ባዕሉ ዝምሕረት ናይ ነፍሰ ጠርያ ዝኾንካ ኣምላኽ ቅድሚ ጣር ዓለም ካብ ኣምል ተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕቲ ቃሊኻ ንስኻ ኣብ ዘይቋረብ ምስጋናን ባዕሉ ሰላይት መላእኽትን ትምስገን ኢኻ ብይ ዘይተፈጠርካ ህቡኣት ዝፈጠርካ ንጹህን ቅዱስን ዘይትመርመሪኻ ናይ ምስጋናኻ ስውር ጥበብ ነገርካ እናመመሪኻ ዘይጠፍ ብርሃን ኣተስፋኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና ባረትካ ንጹህ ምስጋና ንውፉ ኣለና ህዝቢ ከዓ ንዓኻ የመስግኑ ስለዚ ኦ ጎይታ ንሕና ባሮትካ ንዓኸን ኣምላኽና ክንውድስን ብዘይ ምቁራጽ ኩሉ ሰዕ ኸነመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ O Jesus Christ, Son of God, who are above all, thrice over we do offer thanksgiving unto you with your Father in your eternal kingdom, and all the creatures glorify you. In trembling and in fear of soul, every soul fears you, and all the souls of the righteous trust in you. You who quieted the stormy floods of the evil spirit for our sake, and who became for us life from all distractions and the refuge where there is a hope of eternal salvation. You save those who are troubled on the sea through your grace. You heal those who are in the wilderness. You accompany those who in imprisonment in every hand. So fear us from the bone, free us from the bone. You comfort the miserable and the weeping. You save the weak with your cross. It is you who take away and remove all the wrath from us, who have trusted in you, O Lord, whom the prophets and the apostles thanked in secret. We thank you, we glorify you, so that believing in you and fulfilling your will, we may rest in the abode of life. Grant us to walk according to your commandments, O Lord. Through your mercy, visit all small and great rulers and people, shepherds and flock. For yours is the kingdom, O blessed Lord, our God. Glory to be to the Father, the Son, and the Holy Spirit,
as before the creation of the universe, so both now and ever, and into the age of all ages. لعلم ولا تولد زيها العالم عالم آمين ጸጋ ዘእግዚአብሔር ያሃሉ ምስለ ኩልክሙ ምስለ መንፈስ ለአምላክ ህልና ልብክ አቡነ ዘበሰማያት ሰማያት Oh God the Father, the giver of light, the power of all, the visitor of all souls, the light which was before all, the creator of the world, the leader of life, and the giver of immortal happiness. You have taken us out of the snare of darkness and granted us the inestimable light. You have clothed us, we who believe in you, and covered us with faith. You are not far from your servants, but rather you are always with them. You do not neglect the soul which entreat you with fear and trembling. You know all before the thoughts and examine all before the thoughts. Through your will you supply our needs before we ask. You hear us who call upon you without doubting. You are the inestimable light, the King of the heavenly host, hearer of the glorious songs of the archangels upon whom you rest. O Lord, we pray to you to hear us. Grant us unceasing word in trust. We glorify you, we thank you, and we bless you. O Lord, we, your servants, glorify you because we depend on you. ጎይታ ኢየሱስ ክርስቶስ ለባናና ስምዓና ንዓባሳት ቃል ንስወራት ምርኮስ ናወራት ብርሃን
ንሃንካሳት እግሪን ለምጻማት መንጽሂ ብሕማም ተታሕዝሙ ሕወይ ንጸማማት ውጽኾንካዮም ንሞት ዘለፎን ጸልማት ካሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ሎሉ ቅዱሳኑ ዘብር ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በቢ ዘልዮ ቀዲምካ ሓለኻ ንመላእኽቲ ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዘህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካውን መሰንክሪ ኦ ጐይታ ምእንቲ እዚ ንሕና ባሮትካ ንውድሰካ ጎይታ ነዚ ቅዱስ ምስጋናን ሳልሳይ ግዜ ናባኻ ነቕርብ ኣለና ዘይልወጥናትካ እምነት ሃብካና ብኡኻ ማእሰር ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ብኣኻ ዝኣምኑ ቕኑዕ ሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕር ገበርካልና ማእኸልና ኮይንካ ዓረካና ኦ ጎይታ ነቶም ዝልሙንኻ ስምዓዮም ኦ ጎይታ እዞም ልምነካ ይንከሰስ ኣብ ግዜ ክስብ ልዕሊ ጸላኢና ዓወት ሃበና ካብ ምትላል ጸላኢ ክንሕሎ ዘየቋር ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጸናንዕ ንኽታማት ተቐበል ብሓጢኣት ንዝረኸሱ ብምሕረትካ አንጽእ ንዓያስፋ ለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጎይታ ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዒ ኹነና እስመለከ እግዚኦ ኣምላክና መንግስት ቡሩክ አሜን ጸጋሁ ለእግዚአብሔር ያሃሉ ምስለክሙ ምስለ መንፈስከ ኮተ ለአምላክነ ብፁዕ ይደሎ ነብስናን ዝኾንካን ዘይትልወጥ ንዓኻ ንኣብ መሰረት ጥበባታ ዓቃባ ኣልባብና ዓይኒ ልብናና ዘብራህካልና ጸልማት ሕልናና ርሒካ ብናትካ እምሮ ዝኽለልካና ንስኻ ኢኻ ነቲ ንጥፋእ ዝተወፍየ ናይ ጥንቲ ሰብ መስቀል ወድኻ ኣድሓንካዮ ብዘይጠፍእ ሓደስካዮ ብትእዛዝካ ድማ ስሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ ተበጀኻዮ ኦ ጐይታ ምእንቲ እዚ ንሕና ባሮትካ ነመስግነካ ኣሎና ንሴብሃ እግዚኦ ኦ ጐይታ ንውድሰካ ኣለና ሊቃነ መላእኽቲ ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኸ ጐይታ ዘኣጋዝቲ ብኣኮቴትን ብማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቕድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምብፃሕን ዘለካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወ እቲ ባህሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃአና ወድኻን ፍቁርካን ጐይታና ኢየሱስ ክርስቶስ ስለዘ ጐይታ ንሕና ባሮትካ ንውድሰካ ኣለና ዋብ ህይወት ንዓ ጐይታ ንዓኻ ካብ ማዕምቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርኢ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረዶምን ነቶም ረግረግ ሓጢኣት ተዋሒጦም ሰቐይ መድሓኒ ንጥሙያት ዝሓልን ጉፍዓት ዝብቀለሎም ዓርቂ መናን ጻድቃን ዝምስክረሎም ንንጹሓን ማደሪኦም ብጽድቂ ንዝጽውዕዎ ሰማዒ ንመበለት ከዳንን ዘኽታማት ዝኣሊ ነታ ኣምራ ምስጋና እምነትን ጓእ መንፈስን ሃብ ጸጋን ሓይልን ክትከውን ተኻለ ቤተ ክርስቲያን ቆንመራ ዝህብ
ወጎይታ ከዕረፍና ኩሉ ሰዓና ኻና ወደስና ብዋምሳል መንግሥትኻ ብልባትና ንምስል ኣለና በኣኻ ምፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽኑዓቱን ዘለካ ንዘለኣለም ኣለም በእንቲ አከ ተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሃት ወኢዝ ለዓለም አሜን ይበሉ መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ ብማርያም ወላዲቱ ይለመነና ማህሌትና ማህሌት መላእክት ከም ተቀበልካ ተቀበለልና አምላኽና አውደ ዓመትና ባርከልና ቀድሰልና ከም ዝበዝለይቲ እዚ ክብሪ ኣብ ሰማይ ኣብ ኣርያም ሰላም ድማ ኣብ ምድሪ ይኹን ከም ዝበልካ እዛ ዓለምና ሰላም ስኢና ዘላ ሰላምካ ለኣኸልና ሰላምካ ለኣኸልና ኣብ ልቢ ኩልና ድማ ተወለደልና ንዓኻ ዝኸውን ልቢ እንተልዩና ውሽጥና ሰላም ስራሕና እውን ግብሪ ሰላም ክኸውን ይሞ ኣምላኽና እስኻ እትውለደሉ ልቢ ድማ ዓድለና ስለ ኩሉ ተመስገን ነብሲ ኣመቱ ወለተ እግዚእ ናይ ነፍሲ ዕረፍቲ ሃበልና ነብሲ ኩሎም ሰማዕታት ኤርትራ መገነት መንግሥተ ሰማይ ዕርፈልና ብሰማያት ትነብር ኣቦና ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓድግናሎ በደልና ምሳና ይሕደገልና ዋድሕነና እምበረ ፈተና ይተትወና መንግሥትን ሓይልን ክብርን ንዘለዓለም ናትካ ኢሉ ኣሜን ወዴና ድንግል ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለከለኹ ብሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለከለኹ ንስኺ ኻበ ነስተብረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ብዝእቲ ደስ ይበልኪ ኃጢአትና ንኻድገልና ናብ ፍትወትኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ኢየሱስ ክርስቶስ ምእንታና ምሕረት ለምንልና አሜን በጎል ሰከበ በአጽርግት ተጠብለለ ውስተ ማኅፀነ ድንግል ሀደረ ዮም ተወልደ እግዚእ ወመድህን ቤዛ ኩሉ ዓለም ሰከበ በአጽርግት ተጠብለለ ውስተ ማኅፀነ ድንግል ሀደረ ዮም ተወልደ እግዚእ ወመድህን ቤዛ ኩሉ ዓለም በጎል ሰከበ በጎል ሰከበ በአጽርግት ተጠብለለ በአጽርግት ሃሌሉያ በጎል
በጎል ዘከበ በጎል ሰከበ ባጽርቅት ተጠብለለ በአጽርቅት ተጠብለለ እግዚእ ወመድኅን እግዚእ ወመድኅን ቤዛ ኩሉ ዓለም ቤዛ ኩሉ ዓለም ዮም ተወልደ ዮም ተወልደ ቤዛ ኩሉ ዓለም ቤዛ ኩሉ ዓለም ዮም ተወልደ ዮም ተወልደ በጎል ሰከበ በአጽርቅት ተጠብለለ እግዚእ ወመድኅን ቤዛ ኩሉ ዓለም ዮም ተወልደ ቤዛ ኩሉ ዓለም ዮም ዮም ተወልደ ጽርብ በአጽርቅት ተጠብለለ እግዚእ ወመድኅን ቤዛ ኩሉ ዓለም ዮም ተወልደ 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 ቤዛ
ኩሉ
ቤዛ ኩሉ ዓለም ቤዛ ኩሉ ቤዛ ኩሉ ዓለም ተወልደ ቤዛ ኩሉ ዓለም ተወልደ ቤዛ ኩሉ ዓለም ዮም ተወልደ በጎሰከበ በአጽርክት ተጠብለለ ወመድኃኒነ ቤዛ ኩሉ ዓለም ተወልደ ቤዛ ኩሉ ዓለም ዮም ተወልደ ሃሌሉያ በጎሰከበ
ሀደረ ዮም ተወልደ ወመድህነ ሰላም ቤዛ ኩሎ ዓለም ተሳልከ እግዚኦ ምድረከ ንሳሌ ሎያ ሃሌሉያ ንሰ ብቆልደ እምዘራ ዳዊት ዘመፃ ወተወልደ በስጋ ዘብ እንዘ ኢያዕርግ እመንበር ስብሐቲሁ ወሰማዕፀነ ድንግል ሀደረ ሥጋ ኮነ ወተወልደ ትጉሃን የአምኑ ልደቶ ወሱራፌል ይቀውሙ አውዶ መጻ ይቤዝወነ ውስተ ዓለም የሃበነ ሰላም ጋዳ ያመጽኡ ቁርባነ የሳ ይቤዞ ዓለመ የሃበነ ሰላም ጋዳ ያበውኦ ቁርባነ አርየነ እግዚኦ ህለገ ሃሌሉያ ሰላም ሰላም
ሰላመ መንፈስ ቅዱስ ያሎ ማእከልክሙ ሰላም ምስ ኩልና ኮን አውደ ዓመትና ባርከልና ቀድሰልና ስኻ ትውለደሉ ልቢ ዓድለና ኣብ ዓለም ኩሉ ድማ ኣብ መንጎ ደቂ ሰባት ሰላም ኣብቶም ስምረት ኣምላኽ ዘለዎም ተባሂሉ እሞ ዓለም ኩላ ድማ ንጉስ ሰላም ንስኻ ኢኻ እሞ ሰላም ካልኣኸላ ኣብ ሰማያት ትነብር ኣቦና ስምካ ይቀደስ
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣተሓወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋእቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካህናይ ትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ። ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኖ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ እትዘውር? እምበኣር ቤተ ክርስቲያን ንደገ ከተውፃእካ እያ። ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣብ ደጊኣ ክትዓፅወልካ እያ። መርዓዊ ኣብ ዝመፆ ግዜ ሕፂቱ ንመርዓዊኣ ማዕፆ ትኸፍተሉ ትምግበውን። ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ። ኣብ ግዜ ኸብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብዘይክኡ ከምኡ ዝገበረ የልቦን። ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ። ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጎይታ ኩሉ ዓለም ዝሓዝካ ቁስሊ ነብስናን ስጋናን እትፍውስ ንስኻ ኢኻ ብዓፍ ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሑ ኢኻ እንስሳ ከውሑ እዚኣ ንቤተ ክርስቲያነይ ካህንፃየ ናይ ሲኦል ኣፍ ደጌታት ኣጋንንት ከጥፍዋን ከናውፅዋን ኣይክእሉን እዮም። መፍትሒ መንግስተ ሰማያት ንዓኻ ክበካዮ ምድሪ ዝኣስርካዮ ብሰማይ ተኣስረ ኸውን ኣብ ምድሪ ፈታሕካዮ ድማ ብሰማይ ተፈትሐ ኮይኑ ዝበልካዮ ንስኻ ኢኻ። ሰቡእትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፅኡን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ እውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎም እንተማሕፀኖምን ከምኡ ኸ ሓጢኣተኛን በደለኛን ዝኾንኩን ዓይን ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ናፃ ዝወፅኡን ይኹኑ። ሓጥእን በደለኛን ብዝኾንኩ ብኣይ ብቓል ባርያኻ እውን ዝተፈትሑ ይኹኑ። ኦ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰቡእትን ኣንስትን ባሮትካ ንስሖም ተቐበል ናይ ዘለኣለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶም እውን ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኩሎም ሰቡእትን ኣንስትን ባሮትካ እውን ካብ በደልን ካብ መርገምን ኣድሕኖም። ኦ ጎይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ ተበደልናካ ሕደገልና ስረየልና ኣናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ኦ ጎይታ ዝተፈትሓና ናፃ ዝወፃና ንግበረና። ንኩሉ ህዝብኻ እውን ፍትሓዮም ሓጢኣተኛን ዝኾንኩ ንኣይና ኣገልጋሊ ኢኻ እውን ፍትሓኒ። ኦ ጎይታ ነብሲ ቅዱስ ባርያኻ እንጦንዮስ ኣዕርፍ። ኦ ኣምላኽና ንመራሕቲ ሃገርን መመሓደርትን ፍርሓት ስምካን ምስተውዓልካን ጥበብካን ምልኣዮም። ኦ ጎይታ ንሊቃና ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉስን መዘመራንን ደናግልን መነኮሳትን ረዳእን ጠዋርን ዘይብለን ዘኽታማትን ሰቡእትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያን ቆይሞም ንዘለውን ህዝብኻን ኩሎም ዘክር ብእምነት ክርስቶስ ታጽንዓዮም። ነብሰ ወለተ እግዚእ ነብሲ ኩሎም ሰማዕታት ነብሶም ምስ ኣብርሃምን ይስሐቅን ያዕቆብን ኣንብር። ንዓና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጓዝን ኣድሕነና። ብክሕደትን ብርክሰትን ምስካሓትን ለወጥ ሃይማኖትን ምስ ኣረማውያንን ካብ ምፅምባር ኣድሕነና። ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና። ኩሉ ሳዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም እንርሕቕ ግበረና። ኦ ጎይታ ፍቓድካን ድሌትካን ኩሉ ሳዕ ክንፍፅም ሃበና። ስምናዎም ምስ ኩሎም ቅዱሳንን ሰማዕታትን ኣብ መንግስተ ሰማያት ኣብ መፅሓፈ ይወት ፃሕፈልና።
بقيتانا ኢየሱስ ክርስቶስ ምስን መንፈስ ቅዱስን ምስጋናን ስልጣንን ብኡ ዘለካለምን ኩሉ ሰዓን ንዘለዓለም ዓለም አሜን።
بسم አብን ወልድን መንፈስ ቅዱስን ሓደ አምላክ መንፈስ ቅዱስ በአኻብ ሰማያ ሰማያት ወሪድ ነዚ መስዋዕት ዘጽልለላን ዝቅድሰላን እዛ ዓለት እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምም እያ ሰላም እግዚአብሔር ምሳይን ምስ ኩልኹምን ምን ትኽእሉ ብጽሞናን ብፍርሃትን ቁሙን ጸልዩን ለብርሃ በተዋክብት አስር ወሰማይ ቅዱስ ፀሐይ አርአየ መስቀል ለብርሃን አስር ወሰማይ ሃሌሉያ በስመ ምእመናን ዘዋ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅድሳት ወይታሰስ ከይፈጽሙ ጸሎተ ቅዳሴ ወይተመጠወ ቁርባን ይሰደድን ቤተ ክርስቲያን እስመ ማሰነ ሕገ እግዚአብሔር ቅድመ ንጉሥ ሐዋርያት ጳጢሶም መሶበ ወርቅ ከሙሴና ኦ ጎይታ ነዚ ቁርባን ዘናኻን ዘምፅኦን ምንቶም ዘምፅኦን ንዘክር ንኩሎም ኣብ ሰማያ ዘሎ ዓሶም ሃቦም ዝበዘረ ጸድማ ብዛዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻቕሪ መስዋዕት ኣቦን ኣብርሃም ካብታ መለስካ 2 ሳንቲም ከም ዝተቐበልካ ከምኡውን ብዙሕን ውሕድን ሕቡእን ግድን ዝኾነ ናይ ባረትካ እማሆም ተቐበል ኣባይቶም ካብ ኩሉ ሰናያትካ ምላእ ቅዱስ ስምካ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም በዙ ንዘለኣለመ ዓለም ኣይትሕደጎ ኦ ጎይታ ገጽካ ደለኹ ናትካ ገጽ ደለኹ መገጽካ ሃባይት ምለሰ ቆጢዕኻ ድማ ካብ ባርያኻ ይትፈለ ረዳ ኩነና ኣይትግደፈና ኣምላኸይን መድሓንያንን ካብ መሸለላ ይትበለኒ ኣውሎጊዮስ ሲሪዮስ ኢየሱስ ክርስቶስ ወድያው እግዚአብሔር አጊዮስ ማንጦስ ባልማመንጦን አላቲነን አሜን ክርስቶስ ኣምላኽና እዚ ሕብስቲ እዚ ንስርየት ሓጢኣት ዝኻ ምእንቲ ትኸውን ብሓቂ ብየማንካ ዕተቢድካ ወንባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስቲ እዚ ንስርየት ሓጢኣት ዝኻ ይኹን ካብ እግዚኣብሔር እዚ ስርየት ሓጢኣት ንምቕባል እዚ ቅዳሴ እዚ ምስጋና እዚ ዕብየት ዝቕብል ይኹን ሓይልን በረኸትን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቁርባን ኣቤል ዝተቐበልካ ንንሃብ ውሽጢ መርከብ ንኤልያስ ኣብ እምባ ቀርሜሎስ ንዛዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቅደስ 2 ሳንቲም ካብ መበለት ዝተቐበልካ ከምኡ ናይ ሓጢ ባሪኻ ቁርባን መስዋዕትን ቁርባን ተቐበለሉ በቲ ሓጢኣት ይኹን በዚ ዓለምን ብዝመፅን ሰናይ ዋጋ ፍደዮ ሎምን ኩሉ ሰዕን ንዘለዓለመ ዓለም ኣሜን እግዚአብሔር ጓሰየ እዩ ዝጎለኒ የብለይን ኣብ ልመዕሻኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱን ነፍሰይ የህድኣ ምእንቲ ስሙ ኢሉ ብመንገዲ ጽድቂ ይመርሓኒ በትርኻን ምርኩስካን የጸናንዕኒ እዩ ንስኻ ምሳኢኻ እሞ
ብሩባሩባ ድነሞት እኳ እንተኸድኩ ክፉ ኣይፈርህን እየ ንስኻ ቅድሚ ገጽ ጸላእተይ መዓት ትሰርዓለይ ንርእሰይ ብዘይትለኽዮ ጽውዐይ እንጅርብባሎ ብሓቅን ሳህልን ምሕረትን ብኩሉ ዕድመይ ክስዕባኒ እየን ኣብ ቤት እግዚኣብሔር ከዓ ንዘለዓለም ክነብር እየ ምስጋና ንኣብ ምስጋና ንወልድ ምስጋና ንመንፈስ ቅዱስ ሎምን ኩሉ ሰዓትን ዘለዓለም ዓለም አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃናና ገሊላ መፀውዕኻና መርዓ ዝኸድካ እሞ ዝባረካሎም ነቲ ማይ እውን ናብ ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ወይኒ ከምኡ ግበሮ ሕጂ እውን ባርኮ ኣንፀሃዮ እውን ኩሉ ሰዕ ንህይወት ነብስናን ስጋናን መንፈስናን ይኹን ኦ ኣብ ወልድ መንፈስ ቅዱስ ምሳና ኩን እሞ ወይኒ ደስታን ሓጎስን ምላእ ንሰናይ ነገርን ህይወትን ንመድሓኒትን ንስርየት ሓጢኣትን ንልቦናን ንፈውስን ንምኽሪ መንፈስ ቅዱስን እውን ሎምን ኩሉ ሰዕ ንዘለዓለም ዓለም ብሓቂ ሰብ ዝኾንካ ኣምላክ ኣብ ክብሪ ደምካ ንሰትዩ ንጹህን ጥዑምን በረኸትን ይኹንን አሜን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ አሜን ወልድ ዋሕድ ጎይታና መድሓኛን ኢየሱስ ክርስቶስ እውን ብሩኽ እዩ አሜን ንኩልና መጽንዒ መንጽን ዝኾነ ጰራቅሊጦስ መንፈስ ቅዱስ እውን ብሩኽ እዩ አሜን ኩሉ ዝሓዘ እግዚኣብሔር ኣምላኽና ብሩኽ እዩ አሜን ወልድ ዋሕድ ጎይታናን መድሓኛን ኢየሱስ ክርስቶስ እውን ብሩኽ እዩ ንኩልና መጸናንዕን መንጽን ዝኾነ መንፈስ ቅዱስ ጰራቅሊጦስ እውን ብሩኽ እዩ አሜን ዘለዓለም ማዕረን ዝኾኑ ንስሉስ ቅዱስ ኣብን ወልድን መንፈስ ቅዱስን ክብሪ ምስጋና ንግባሎምን ኩሉ ሰዕ ንዘለዓለም ዓለም ኣቦታተይን ኣሕዋተይን ምንታይን ምንቲ ዝመስዋዕቲ ዝንጸልዩ እግዚአብሔር ዝለመንካዮ ኩሉ ይስማዓኻ ናይቲ በኩር ክርስቶስ ካህናት ዝኾኑ ናይ መልከ ጸዴቅን ኣሮንን ዘካርያስ መስዋዕቲ ዝተቐበለ መስዋዕትኻን ቁርባንካን ይቀበለልካ ኣብ ሰማያት ዝነብር ኣቦና ስምካ ይቀደስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ኣብ ምድሪ ንዕለት ጌራና ማግና ናንተ ዘለና በደሎም ከም ዝሓደግና ኣሎ በደልና ናበሳናን ኣይደግም ካብ ኩሉ ክፋል ይሕነና ፈተና ኣይተትቢ መንግስትን ሓይልን ክብርን ንዘለዓለም ናትካ ይማን ኦ እግዝእትየ ማርያም ናይ ቅዱስ ገብርኤል ሰላም ለካ ሰላም ብሕልና ክድንግል ይኽብ ስጋኹን ድንግል ይኽብ ኣደ እግዚኣብሔር ጻብኹን እስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስት ደስ በልኪ ሓዳትና ሓደግና ናብ ፍቑር ወድኺ ኢየሱስ ክርስቶስ በእንታና ምሕረት ለመን ኣሜን ኦ ኣባይ ቀስ ብዝቅዱስ ጸሎትካ ዘክረኒ እግዚአብሔር ንኽነት ከይሓልዋ መስዋዕትኻን ቁርባንካን ብብሩህ ገጹ ይቀበለልካ ኦ ጎይታ ከተድሕነኒ ስመር ኦ ጌታ ኦ ጎይታ ከተድሕነኒ ስመር ኦ ጎይታ ከተድሕነኒ ስመር ጌታ ከተድሕነኒ ስመር ሓንሳብ ኣብ ዘለናዮ ብፍርሃት እግዚኣብሔር ደው ንበል አሐዱ አሐዱ መንፈስ ቅዱስ ቅዱስ
መንፈስ ቅዱስ ለእግዚአብሔር ኩልክም ኩሎ ምሕረተ ላዕሌነ ለዓለም ስብሐት ለአብ ወወልድ ወመንፈስ ቅዱስ የዚያኔ ዘልፈንሄ ዓለም ዓለም አሜን አሜን ሃሌ ሰላም ለኩልክሙ ንአኩቶ ለገባር የሰናያ አትላዕሌነ እግዚአብሔር መሃሪ ሰናይ ነገር ንዝገበረልና ይቅረብሃል እግዚአብሔር አቦን ጎይታናን አምላኽናን መድሓኒናን ኢየሱስ ክርስቶስ ነመስግነሎና ሰዊርናን ረዲእናን ሓልዩናን ኣቕሪብናን ተቐቢልናን ተማዕቂብናን ኣፅኒዕናን ክሳብ ዛ ሰዓት እዚኣ እውን ኣብፅሒናዩ ሕጂ እውን በዛ ቅድስ ዕለት እዚኣ ብኩሉ ዘመን ህይወትና ብፍፁም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ቀሪብናን ንሳ ሎእንከ ከመ ይቅበን በዛቲ ዕለት ቅድስት ኩሎ
መዋዕለ ሕይወትነ ወበኩሉ ሰላምህ አሃዚሀ ኩሉ እግዚአብሔር ጎይታና እግዚአብሔር ኩሉ ትሕዝ አቦን ጎይታና አምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካናን ስለ ዘዕቆብካናን ዘፅናዕካናን ክሳብ እዛ ሰዓት እዚኣ እውን ስለ ዘብፅሕካናን ነመስግነካ ኣሎና እሱ አሰብክኦ ከመ ይምሃረነ እግዚአብሔር ወይስአል ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፈ ምስጢሙሩክ ከመ ይስረይ ለነ ኃጣውኢነ ኦ መፍቀር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅድስ ዕለት እዚኣ ኩሉ ዘመን ሂወትና ንዓኻ ብምፍራህ ፍጹም ሰላም ክንፍጽም ሃበና ኩሉ ቅንኣትን ኩሉ መከራን ሕቡእን ጉህድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላእን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ታቦት እውን ኣርሕቕ ዝጥዕምን ዝሓይሽም ኩሉ ነገር ኣዘልና ተመንን ዕንቅርቢትን ኩሉ ሓይሊ ፀላ ክንረግፅ ስልጣን ዝሃብካና ንስኻ ኢኻ ካብ ኩሉ ክፋእ ድሕነና ባልሃና እምበር ኣብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረም ዝኾነ መሕወይ መንፈስ ቅዱስን ምስጋናን ክብርን ፅንዓትን ሙ ዘለካሎምን ኩሉ ሰዕን ንዘለኣለም ዓለም ኣሜን እግዚኦ ሰላም ለኩልክሙ ከም ብሓደሽ ኩሉ ዝሓዘ እግዚኣብሔር ኣቦን ጎይታናን ኣምላኽና መድሓኒናን ኢየሱስ ክርስቶስ ንልምን ኣሎና ልዕሊ ኩሉ ኣብ ዝኾነት ሓንቲ ቅድስቲ ቤተ ክርስቲያን ምእንትቶም መባእን መስዋእትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሕድን ሕቡን ግህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድሌቶም ኣብ መንግስተ ሰማያት ይቀበለሎም ንኩሉ ግብሪ በረኸ ስልጣን ዘለዎ እግዚኣብሔር ኣምላኽና እዩ
ላት ለነኒ ተወከ መባአነ ወቁርባነነ ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ስለመንፈስከ ኦ እግዚአብሔር አምላኽና መድኃኒና ጎይታና ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስን ቃል ካብ ሰማያ ዝወረድካ ናይ ህይወት ሕብስቲ ንስኻ ኢኻ ምእንቲ ድሕነት ዓለም ነውሪ ዘይብሉ መስዋእቲ ከም እትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንምሕፀንና ኣለና ኦ መፍቀሪ ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ እዚ ናብዚ ፅዋ እዚ ንገፅካ ርኢ ነዚ ሕብስቲ እዚ ባርኮ ኣብዚ ፅዋ እዚ ተቐድሐ ወይኑ እውን ባርኮ ንክልቲኦም ንፅዋ ዝተቐድሐ ወይኑ እውን ክቡር ደምካ ንኸው ይኹን ንኩላትና ንምድሓን ነብስናን ስጋናን መንፈስናን ዕርጉን ፈውስን ይኹን ክርስቶስ ኣምላኽና ንጉስ ክልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቕርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይ ዝኮነ መንፈስ ቅዱስ ለምን ኩሉ ሰዕን ንዘለኣለም ዓለም ኣሜን በምሳሌ 3 መዓልትን 3 ሌይትን ዝነበርካሉ መቃብር ኣብ ዝብሩኽ ፃሕሊ እዚኣ ንቢርና ኣለና እሞ ንእዳዊውን ስጋኻ ከም ዝገነዙ ከም እዳዊ ዮሴፍን ኒቆዲሞስን ግበረን ብቅሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም መሎምን ኩሉ ሰዕን ንዘለኣለም ዓለም ኣሜን ኣቦታትና ሃዋርያት ሰብ ኣብ ልዕሊ ዝብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልእናይን ብር ስግዱ ለእግዚአብሔር በፍርሃት ቅድሜ ንሰግድ ወንሴባህ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ኣብ ቃል ማሕወይ መድሓኒትን ብዝኾነት መከራ መስቀልካ ናይ ሓጢኣትና ማእሰርቲ ዝበታሕካ ቅዱሳን ዝኾኑ ደቂ መዛሙርትኻ ንጹሃን ዝኾኑ ኣገልገልትካ ወርያት ወፊልካ መንፈስ ቅዱስ ይሕድርካሎም መንፈስ ቅዱስ ተቐበሉ ንዝሓደኩምሎም ሓጢኣቶም ክሕደገሎም ዘይሓደኩምሎም ግና ሓጢኣቶም ኣይክሕደገሎምኒ ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሃን ኣገልገልትካ ኣብዚ ዓለም ዝሓጢኣት ከስተስርዩን ኩሉ ማእሰርቲ ዓመፃ ክፈትሑን ከኣስሩን ጎይታ ንስኻ ስልጣን ክህነት ሂብካ ኢኻ ሕጂ ኸ ኣብ መፍቀሪ ሰብ ካብ ምሕረትካ ንልምን እንደልና ኣሎና ምንቲ ዞም ባሮትካ ሰቡትና ንስትን ኣቦታተይን ኣሕዋተይን ሓተይን ምንታይ ምንቲ ድኹም ዝኾንኩ ኣገልጋሊ ኢኻ ኣብ ቅድመ ሰዊኻ ርእሶም ኣድኒኖም ንዘለዉ ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰርቲ ሓጢኣትና ፅረገልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ክፍኣት ልቢ ብግብሪ ኮነ ምዝራብ ወይ ካብ ፍልጠት ምሳኣን ተበደልናካ ናይ ሰብ ደኻም ትፈልጥ ኢኻ እሞልዋ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢኣትና ስርየት ሃበና ባርኸና ቀድሰና ነፃ ግብረና ንኩሎም ህዝቢ ከፍትሐዮም ነብሳት ኣግብርቲከ ወለተ እግዚ ፍርሃት ስምካ መልኣና ቅዱስ ፍቓድካ ምፍፃም ኣጽናዓና ኦሎዋ ጎይታና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ንዓኻ ነቕርብ ኣለና ሰማያዊ ምስ ዝኾነ ሄር ኣቦኻ ምስኻ ማዕረ ማሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓት ንዘለኣለመ ዓለም ምእንቲ ቅዱሳት እግዚኣብሔር ብምሕረቱ ስግኡ ስሙራት ክገብረና ምእንቲ እዚ ሓድነት ስግኡ እንዶም ንለምን ናቱ እምነ ብንጹህ ክንሕሉ ክህበና ምእንቲ ሃይማኖትና ንለምን ክሳዕ መፈጸምታ ብሕብረ መንፈስ ቅዱስ ክሕልወና ምእንቲ ማሕበርና ንለምን እግዚኣብሔር ኣብ ኩሉ መካረና ፍጹም ትዕግስትን ጽንዓት ከመና ምእንቲ ትዕግስቲ ነብሳት ንለምን እግዚኣብሔር ምስኦም ምእንቲ ቆጽርና ምእንቲ ቅዱሳን ሰማዕታት ንለምን ንሳቶም ከም ዘስመርዎ ንሕና እውን ከነስምሮ እግዚኣብሔር ምእንቲ ክበና ዕድሎ እውን ክኸፍለና ምእንቲ ልኡካን ሃዋርያት ንለምን እቲ ናታቶም ሰማዕትነት ክንፍጽም እግዚኣብሔር ክበና ምእንቲ ቅዱሳን ሰማዕታት ንለምን
ብንጹህ ልቦና ናይ ሃይማኖት ቃል ብዘይጉድለት ከቃንዑ ንቤተ ክርስቲያን ኣገልግልታ ንሳቶም እዮም እሞ እግዚኣብሔር ነዊሕ ዘመን ክህቦም ምእንቲ ርእሰ ሊቃነ ጳጳሳት ኣባ መቃርስ ምእንተ ብፁዕ ኣቦና ኣቡነ ሽኖዳ ንለምን። እግዚኣብሔር ናይ ክህነት ስልጣን ካብኣታቶም ከይረሓቐ ትዕግስትን ትግሃትን ፍርሃትን ክሳብ ፍጸና ክህቦም ጻምኦም ድማ ክቕበል ምእንቲ ቀሳውስት ንለምን። እግዚኣብሔር ፍጹም ቅልጥፍና ክህቦም ብንጽህና ክቐርቡን ጻምኦም ፍቕሮምን ክዝክር ምእንቲ ዲያቆናት ንለምን። እግዚኣብሔር ድልየት እምነቶም ክፍጽም ትግሃትን ክህቦም ምእንቲ ተራዳእቲ ዲያቆናት ኣንበብቲ መዘምራን ንለምን። እግዚኣብሔር ልማኖአን ክሰምዕ ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድር ጻምአን ክቕበል ምእንቲ መበለታን ራድእ ዘይብለን ንለምን። እግዚኣብሔር ኣኽሊል ድንግልና ክህቦም ንእግዚኣብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን። እግዚኣብሔር ዓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን። ብንጽህና ኮይኖም ክሕልው እግዚኣብሔር ፍጹም ሃይማኖት ክህቦም ምእንቲ ህዝባውያን ምእመናን ንለምን። እግዚኣብሔር ሰናይ ዕድል ሓጢያን ንምስስራይ ካልኣይ ምውላድ ንዝረኽቡ ጥምቀት ክህቦም ብማሕተም ቅድስት ሥላሴ ክሓትሞም ምእንቲ ንእሰ ክርስቲያን ንለምን። እግዚኣብሔር ኣብ መዋእሉ ብዙሕ ሰላም ክህቦ ምእንቲ መፍቀሪ ኣምላኽ ሃገርና ንለምን። እግዚኣብሔር ፍርሃትን ጥበቡን ክህቦም ምእንቲ መኳንንትን ሰበ ስልጣንን ንለምን። እግዚኣብሔር ነፍሲ ወከፍ ዝጥዕሞን ዝሕሾን ድልየቱ ኣቐዲሙ ክሓስበሉ ክሓልየሉ ምእንቲ ኩሉ ዓለም ንለምን። እግዚኣብሔር መንገዲ የማን ክመርሖም ናብ ማሕደሪኡ ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነብሩ ሰባት ንለምን። እግዚኣብሔር ናይ ዕለቱ ሲሳዮም ክሰርዓሎም ምእንቲ ጥሙያትን ጽሙዓትን ንለምን። እግዚኣብሔር ፈጺሙ ከረጋግኦም ምእንቲ ሕዙናትን ጉህያትን ንለምን። እግዚኣብሔር ካብ ማእሰርቶም ምእንቲ ክፈትሖም ምእንቲ እሱራት ንለምን። እግዚኣብሔር ነናብ ሃገሮም ክመልሶም ምእንቲ ምሩኻት ንለምን። እግዚኣብሔር ትዕግስትን ክልኦት ትምህርትን ክህቦም ፍጹም ዋጋ ጻምኦም ከኸፍሎም ምእንቲ ዝተሰዱ ሰባት ንለምን። እግዚኣብሔር ብቕልጡፍ ክፍውሶም ምሕረትን ጸግእን ክልእ ከሎም ምእንቲ ሕሙማትን ድውያትን ንለምን። እግዚኣብሔር ናይ ዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ንለምን። እግዚኣብሔር በደሎም ከይሓሰብ ካብ ቅጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትና ኣሕዋትና ሓትና ንለምን። እግዚኣብሔር ዝናብ ኣብ ዘድልዮ ቦታ ከዝኒ ምእንቲ ዝናብ ንለምን። እግዚኣብሔር ንኣፍላክ ክሳብ መወሰኖም ዓቕሞም ክመልእ ምእንቲ ማያት ኣፍላክ ንለምን። እግዚኣብሔር ንምድሪ ዝዝራእን ዝዕጸድን ክህባ ምእንቲ ፍረም ነዞም በረከቱ እንልምን ዘሎና ዓይነ ልቦናና ኣብርሂ ብመንፈስ ሰላም ፍቕርን ክጸምደናን ዝለመናዮ ምእንቲ ክሰምዓና ናብ እግዚኣብሔር ኣምላኽና ቀሪብና ንለምን። በኣብ መንፈስ ቅዱስ ንተንስ ለቢብና ኣብ ጸግኡ ክንዓቢ ስሙ እውን ክንምካሕ ምስኡ እውን ክንመሓቅ ኣብ መሰረት ነቢያትን ሃዋርያት ክንህነጽ ጸሎትና ሰሚዑ ይቕበል ንእግዚኣብሔር ኣምላኽና ንለምኖ። ተንስ ለጸሎት ዛለነ مسلم
ወወልድ ወመንፈስ ቅዱስ ሰለስቱ አሐዱ ሰለስቱ አሐዱ ወወልድ ወመንፈስ ቅዱስ ሰለስቱ አሐዱ ቅድስት ቤተ ክርስቲያን ማኅደረ መለኮት ማርያም ወላዲተ አምላክ አንቲ ውእቱ ኢለንቲ ዘወርቅ ዘጾርኪ በእሳት ብሩክ መቅደስ ዘይሰሪ ኃጢአተ ወይደመስስ ሥጋዬ ቃል ዘተሰብአ እምኔኪ ላቡ ወመስዋዕተ ስሙረ ክርስቶስ ስላየ ሰማያዊ ወመንፈስ ቅዱስ ማየዊ ወዳንከነ መልአክ ናባቱ ኣብ ቅድሚያ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባሂበል ክበላ እግዚአብሔር ምሳኺ እዩ ንስኺ ኸበነስ ብርኽቲ ኢኺ ንስኹም ፍሩኽ እዩ ፍትወ ድቕለምነልና ሓጢኣትና ሓድገልና ስብሃት ወክብር ለስሉስ ቅዱስ ይደሉ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለም ዓለም
ስብሃት ወክብር ለስሉስ ቅዱስ ይደሉ ደልዎ ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ደልዎ ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ደልዎ ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ኦ አበይ ቀሲስ ብቅዱስ ጸሎትካ ዝከረኒ መሕፀነካ ኣለኹ እግዚአብሔር መስዋዕትኻ የምእዝ መዓዛታ ክነትካ ኣብ ጽድቂ ሓልው ናይቶም ኣብ በቑር ቤተ ክርስቲያን ዘለዉ መስዋዕት መልከ ጼዴቅን ዕጣን ኣሮንን ዘካርያስን ከም ተቐበለ ይቀበለልካ ኦ አበይ ቀሲስ ብቅዱስ ጸሎትካ ዝክረኒ ልምነካ ኣለኹ እግዚአብሔር መስዋዕት ሃይምዕዝ ማዕዛታን ክነትካ ብጽድቂ ይሓሉ ናይቶም ኣብ ቤተ ክርስቲያን ዘለዉ መስዋዕት መልከ ጸዲቅን ዕጣን ኣሮንን ዘካርያስን ዝተቐበለ ይቀበለልካ እግዚኦ ሰላም ለኩልክሙ ጳውሎስ ከለምቲ ስብሃት ወክብር ለስሉስ ቅዱስ ይደሉ ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም አሜን ስብሃት ወክብር ለስሉስ ቅዱስ ይደሉ ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ደልዎ ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ስብሃት ወክብር ለስሉስ ቅዱስ ይደሉ ደልዎ ምልአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ወደ ኩሎ ጊዜ የዘኒ ወዘልፈኒ ለዓለም ወለዓለም ዓለም ኩሉ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል መህደር መንፈስ ቅዱስ ካብ ዝኾነት ኣዴና ቅድስት ድንግል ማርያም ወላድ ዘይኣምን ዘበለ ከምቲ ሃዋርያው ቅዱስ ጳውሎስ ዝተናገሮ ክሳብ ሓድሽ ምጽኣት ጎይታ ዝተፈለየ ይኹን መልእኽቲ ጳውሎስ ናብ ሰብኣ ገላትያ ምዕራፍ 4 ካብ ፍቕዲ 1 ክሳብ 11 ሕጂ እውን እንተኾነ ወራሲ ኣብ ግዜ ህፃንነቱ ሽሕ እኳ ናይ ኩሉ ጎይታ እንተኾነ ካብ ባርያ ዝሓይሽ የልቦን ክሳብ እቲ ኣቦኡ ዝወሰነሉ ግዜ ኣብ ትሕቲ ስልጣን ሓለዋን መገብትን እዩ ከምኡ እውን ንሕና ህፃናት ከለና ኣብ ትሕቲ ኣተሓሳስባ ዓለም ባሮት ኮይንና ነበርና ግዚኡ ምስ በፅሐ ኣምላኽ ነቶም ኣብ ትሕቲ ስልጣን ሕጊ ዝነበሩ ምእንቲ ከድሕን ሕጂ እውን ናብ ውልድነት ስልጣን ምእንቲ ክንረክብ ነቲ ካብ ሰበይቲ ዝተወልደ ኣብ ትሕቲ ሕጊ እውን ዝሓደረ ወዱ ለኣኾ ውሉድ ስለ ዝኾንኩም ከዓ ነቲ ኣቦ ኣቦ ኢሉ ዝፅውዕ መንፈስ ወዱ ናብ ልብኹም ለኣኾ ደጊም ውሉድ እምበር ባርያ ኣይኮንካን ውሉድ ካብ ኮንካኸ ኣምላኽ ወራሲ ገይሩካ እዩ ቅድም ንኣምላኽ ከይፈለጥክምዎ ከለኹም ነቶም ብባህሪኦም ኣማልኽቲ ዘይኮኑ ብባርነት ትግዝኡ ነበርኩም ሕጂ ግና ንኣምላኽ ምስ ፈለጥክምዎ እባ ደኣ ኣምላኽ ንኣኸትኩም ምስ ፈለጠኩም ከመይ ኢልኩም ናብቲ ድኹምን ድኻን ኣተሓሳስባ ዓለም ትምለሱ ኣለኹም ከም ብሓድሽ ዶ ንኣታቶም ክትግዝኡ ትደልዩ ኣለኹም ንስኻትኩም ፍሉያት መዓልትታት ኣዋርሕን ፍሉይ ዓመታትን ተኽብሩ ኣለኹም ኣባኻትኩም ንኸንቱ ደኺመ ከይከውን እፈርሓልኩም ኣለኹ በረኸት ናይ ኣብ ፍቕሪ ናይ ወልድ ሃብቲ ናይ መንፈስ ቅዱስ
Galatians chapter 4, verse 1 to 11. Now I say that as long as the heir is a child, he differs in no way from the slave. Though he is the owner of everything, instead he is under guardians and stewards until the time set by his father. In the same way, we also, when we were children, were in slavery under the elemental forces of the world. But when the completion of the time came, God sent his son, born of a woman and born under the law, to redeem those under the law so that we might receive adoption as sons. And because you are sons, God has sent the Spirit of his Son into our hearts, crying, Abba, Father. So you are no longer a slave, but a son. And if a son, then an heir through God. But in the past, when you didn't know God, you were enslaved to things that by nature are not God's. But now, since you know God, or rather have become known by God, how can you turn back again to the weak and bankrupt elemental forces? Do you want to be enslaved to them all over again? You observe special days, months, seasons, and years. I'm fearful for you that perhaps my labor for you has been wasted. በረኸት ናይ ኣብ ፍቅሪ ናይ ወልድ ሃብቲ ናይ መንፈስ ቅዱስ ኣብ ልዕሊ ሃዋርያት ኣብ ቅዱስ ቤተ ክርስቲያን ከም ዝወረደ ኣባይን ኣባኻትኩምን ዕፅፍን ድርብን ኮይኑ ይውረድ ኣሜን። ማይከ አክሊለ ሰአ ወጸሊ በንቲያን ተንሥአ ለጸሎት ተሳሃለነ ሰላም ለኩልክሙ አምላክ ዘለዓለም ቀዳማይ እንድሓራይን መጀመርታን መወዳእታን ዘይብልካ ብጥበብካ ዓብዪ ብስራሕኻ ሓያል ብምክርኻ ፈላጥ ብሓይልኻ ድማ ጽኑዕ ኣብ ኩሉ ትነብር በዛ ሰዓት እዚኣ ምሳና ክትልን ልምነካ ኣለና ገጽካ ርኤና ኣብ ማእኸልና እውን ምሳና ንበር ልብና አንጽህ ሰብነትና ቀድስ ካብ ፍቓድካ ወፂና ብፍቓድና ዝገበርናዮ ሓጢኣትና ሓደገልና ኣብ ጎይታ ንጹህ መስዋዕትን ነዚ ቁርባን መንፈሳዊ ዕጣንን ናባኻ ከም እነቕርብ ግበረና ምስጋናኻ ኣብ ዝንገረሉ ኣብ ቅዱስ ኣዳራሽካ ይዕረግ ብሓደ ወድኻ ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን አሜን። ካብ መልእክቲ ዮሃንስ ሐዋርያውን አገልጋሊውን ንጎይታናን አምላኽናን መድኃኒናን ኢየሱስ ክርስቶስ ዝተነገረ ቃል እዚ እዩ። በረኸቱ ምስ ኩላትና ህዝበ ክርስቲያንን ምስ ኩሎም ሰማዕታት ኤርትራን ይኹን። ቀዳመይቲ መልእክቲ ዮሃንስ ምዕራፍ 4 ካብ ቁጥሪ 8 ክሳብ 16 እግዚአብሔር ፍቕሪ እዩ። ኣቱም ፍቑራተይ ፍቕሪ ካብ ኣምላኽ እያ እሞ ንሓድሕድና ንፋቐር። ዘፍቅር ዘበለ ኩሉ ካብ ኣምላኽ ዝተወልደ እዩ፣ ንኣምላኽ እውን ይፈልጦ እዩ። ኣምላኽ ፍቕሪ እሞ እቲ ዘየፍቅር ንኣምላኽ ኣይፈልጦን እዩ። ኣምላኽ ንፍቕሩ ብወዱ ብሂወት ምእንቲ ክንነብር ነቲ ሓደ ወዱ ናብ ዓለም ብምልኣኹ ገለጸልና። ፍቕሪ ማለት ከዓ ከምዚ እዩ። ኣምላኽ ባዕሉ ስለ ዘፍቀረና ንሓጢኣትና ከርሕቕ ኢሉ ንወዱ ስለ ዝሰደደልናዩ እምበር ንሕና ስለ ዘፍቀርናዮ ኣይኮነን። ኣቱም ኣሕዋተይ ኣምላኽ ከምዚ ገይሩ ካብ ኣፍቀረና ንሕና እውን ንሓድሕድና ክንፋቐር ይግብአና እዩ። ንኣምላኽ ዝረኣዮ ሓደ እኳ የልቦን። ንሓድሕድና እንተተፋቐርና
ኣምላኽ ኣባና ይነብር ፍቕሩ እውን ኣባና ትፍጸም ካብ መንፈሱ ስለ ዝሃበና ንሕና ኣብኡ ንሱ እውን ኣባና ከም ዝነብር ንፈልጥ ኢና ኣቦን ወዱ መድሕን ዓለም ክኸውን ከም ዝለኣኾ ረኣና ንምስክር እውን ኣሎና ኢየሱስ ወዲ ኣምላኽ ምዃኑ ዝእመን ኣምላኽ ኣብኡ ይነብር ንሱ እውን ኣብ ኣምላኽ ይነብር ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና ኣምላኽ ፍቕሪ እዩ እቲ ኣብ ፍቕሪ ዝነብር ከዓ ኣብ ኣምላኽ ይነብር ኣምላኽ እውን ኣብኡ ይነብር First John chapter 4 verses 8 to 16. The one who does not love does not know God, because God is love. God's love was revealed among us in this way. God sent his one and only Son into the world so that we might live through him. Love consists in this, not that we loved God, but that he loved us and sent his Son to be the propitiation for our sins. Dear friends, if God loved us in this way, we also must love one another. No one has ever seen God. If we love one another, God remains in us, and his love is perfected in us. This is how we know that we remain in him and he in us. He has given to us from his Spirit, and we have seen and we testify that the Father has sent the Son as Savior of the world. Whoever confesses that Jesus is the Son of God remains in him and he in God. And we have come to know and to believe the love that God has for us. God is love, and the one who remains in love remains in God, and God remains in him. أتوم أحواتي على من فتوتهم كله على في يومه نزيم علم إذن أبزي علم نزلون أتفتوه لا كلكم سلام فاسك ويتانا أملاخنا ناي ودها خبر وانجيل مستيرين قدسانا قلقل تخان هواريات كاز قلت كالهم نصايخا كام حرت كاز خونه بزي سفر عبي هاب تسقاز هاب كايوم زي مرمر بزح مرت كاسع وسن عالم كاستمهرو سدد كايوم نصايخا وقيتا نعنا هون رستوم بصحيتهم من موراس كزبق عنا خد قبرنا نلمنك لنا بمقدم كن كيد أساسرهم كن صعب كل جزيان عتاتهم كن مسل بفقرهم كن صنع بسنا يملخوا بتدخامهم كيف لغلوا الناس أجخابنا من توم مسيرة كا يقدس بيت كريستيان كون حلوا نعم مقاسة ميمانان كبار وكبها لبيت كريستيان كها قدس تزارر كابنتيهم وابزها لذاتي أتدوين انت تكلكا بمعنك قدوس بصنع يمانك زتخلكا يا تخلويني زي أبزحيا
ብጎይታና ኢየሱስ ክርስቶስ ምስሉን ዘለካ ክብርን ምስ መንፈስ ቅዱስን ምስጋናን ሎምን ኩሉ ሰዓን ዘለዓለም ዓለም ኣሜን። መሰረት ሕጊ ካብ ዝኾኑ ንፅሓን ሃዋርያት ተረኽበ እዚ ዜና ግብሪ ሃዋርያት እዩ። በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን። ምስለ ነብሳት ኣግብርቲ ጓይማት ከም ዝለኣመቱ ወለተ እግዚ ምስለ ኩሎም ሰማዕታት ኤርትራ ግብሪ ሃዋርያት ምዕራፍ 13 ካብ ቁፅሪ 16 ክሳብ 23 ሽዑ ጳውሎስ ተንስኡ ብኢዱ እናኣመልከተ በለ ኣቱም ሰብ እስራኤል ንኣምላኽ እትፈርሑን ስምዑ ኣቱም ሰብ እስራኤልን ንኣምላኽ እትፈርሁን ስምዑ ናይዚ ህዝቢ እስራኤል ኣምላኽ ነቦታትና ሓረዮም ነዚ ህዝቢ ከዓ ኣብ ስደቱ ኣብ ምድሪ ግብፂ ልዕል ኣበሎ በታ ልዕልቲ ኢዱ ድማ ካብኣ ኣውፅኦም 14 ዓመት ኣቢሉ ከዓ ኣብ በረኻ ከም ኣቦ ኮይኑ ጾሮም 7 ኣህዛብ ካብ ምድሪ ከነኣን ኣጥፊኡ ነቲ ምድሮም ኣውረሶም ድሕሪዚ ከዓ 1450 ዓመት ኣቢሉ ክሳዕ ነብይ ሳሙኤል መሳፍንቲ ሃቦም ድሕሪዚ ንጉስ ለመኑ ኣምላክ ከዓ 40 ዓመት ሓደ ሰብኣይ ካብ ነገድ ብንያም ሳውል ወዲ ቄስ ሃቦም ምስ ሰዓሮ ድማ ንዳዊት ንጉስ ክኸውን ኣተንስኣሎም ዳዊት ወዲ እሰይ ኩሉ ፍቓደይ ዝገብር ሰብኣይ ዝኸም ልበይ ረኸብኩ ኢሉ ከዓ መስከረሉ ኣምላክ ከም ተስፋኡ ካብ ዘርኡ ንእስራኤል መድሓኒ ንሱ ከዓ ኢየሱስ ኣተንስአ። Acts chapter 13, verse 16 to 23. Then Paul stood up and motioning with his hand said, Men of Israel, and you who fear God, listen. The God of this people Israel chose our fathers and exalted the people when they dwelled as strangers in the land of Egypt. And with an uplifted arm, he brought them out of it. Now, for a time of about 40 years, he put up with their ways in the wilderness. And when he had destroyed 7 nations in the land, 7 nations in the land of Canaan, he distributed their land to them by allotment. After that, he gave them judges for about 450 years, until Samuel the prophet. And afterward they asked for a king, so God gave them Saul, the son of Kish, a man of the tribe of Benjamin, for 40 years. And when he had removed him, he raised up for them David as a king, to whom also he gave testimony and said, I have found David, the son of Jesse, a man after my own heart, who will do all my will. From this man's seed, according to the promise, God raised up for Israel a Savior, Jesus. ናይ እግዚኣብሔር ቃል መለ ዓብየ ተላዓለ ኣብ ቅድስ ዝኾነት ቤተ ክርስቲያኑ በዚሑ ተወሰኸ ብጎይታ ኢየሱስ ክርስቶስ ዝኣምኑ በዚሑ መንፈስ እግዚአብሔር አምላኽና መስዋዕት ኣቦና አብርሃም ዝተቐበልካ ብትግንዲ ይስሐቅ ወዲ በጃኹም በጊዕ ዳዲ ኸሊኻ ዘውረድካሉ ኦ ጎይታ ከምኡ መስዋዕትናን
إذا مع زعتان زن تقبل أب كندو دما بزح سالخان محرت كان كاب لعل الأخلنا كاب كل صيوج أنا حاتياتنا نصحان كنكون قبرنا او مفكر سبب كرمنا ينصنا خامس كان خنا قلقل زبقعنا قبرنا بكل زمن هوتنا بحق بنصنا خوينا بدستان بحقوسن كان قلقل أبقعنا نصلو تنسو قويتا يغرب لنا سلام كلكم يخوش وقويتا كابوسن كسابوسن عالم زلاني حواريات قبيع زخونات حانت قدس بيتا كريستيان كذكران لمنا كالنا تينا حواريات قبيع زخونات سلم منتناي حواريا قبائل زخونة سلام حانت بيت كريستيان بيغزابيرون كنأت زخونة تصليو وقويتا نفس عبنا انتانيو سعرف نعنا محلا وخمزي بلنا باقي حين نخون كما تغلا خيسا لقلنا خبنا تفليو منافقان كيسا لقلنا بكندور روح حلاوي أمن بروان برلنا سلم انتاني سلكنا باسا إبسكوبسا كسا ودياكونا وقويتا نما حبرنا ذكرهم من باركهم من قدسين بسيسم زخونات بزي مسن خالم بزي مقراصن فقاد كاخ قبرو صقا عدلهم بقنعت هايمانوت زعرفوا ابوتاتنا نادياتنا نحواتنا نحاتنا نذكر بيت صلوتن بيت نጽህናን بيت بركتن دما قبرهم وقويتا نعنانا قلقل تخاب الحرينا نزمت تولد صقا هبنا كسع مودات عالمون موالها انت ما برنا حلوان كلنا تصليو آمين قويتا يغرب لنا نحنا ثن المقويتا أملاخي تنسم وطلعت خايبوتو نقدسان بروخون زخونو سمكا زصلو سبات كاب قدم قصقا يرحقو زبخا قنا كل قزي فقاد كابز قبرو برخت الفين عيلافاتن تلفيت عيلافاتن بروخات يخونو بحر ودخا مسقانا سلطان مسون سنفت كل سمو زلك لمن كل سعن زلالم عالم آمين نحنا ثن الملك خبر زي ملاخي قدست كل قزي دنقل زخون قولايت أملاك دادو كريستوس داسي بالكي حاتياتنا خحات قلنا صولتنا نابلع لنا فقر ودخ عرقلنا بحقنا يصدق برهان زخونا كريستوس أملاخنا زولد كلنا داسي بالكي ونتسدن قلنا بساتنا محرت قبرلنا حاتياتنا خحات قلنا نابقويتانا لمن لنا ودنقل مريم قدس نتسدن ولايت أملاك داسي بالكي بحق من تدقس بتلمني حاتياتنا خحات قلنا ناب كريستوس ودخل لمن لنا بحق نقص زخون كون تدنقل داسي بالكي وناي بحرينا تمكحت زخون كداسي بالكي ونعمان يلاملاق نازول كلنا داسي بالكي أب قدم قويتانا إيسوس كريستوس ناي بحق متعرقي زخون كم حلت غيرو حاتياتنا من تخحات قلنا كتذكرنا الملك لنا توس مزاو استكرسا زي عزيم كل تعالي ولدتهم سوادا فرات مروز يسوس صوت ونسق وانا وبامرات يعني وقت السمايات لمريم مراوت لابونا بطرس ودنقلنا ليوحنس وملك لابونا باولوس
እስመ ውእቱ ብርሃና ለቤተ ክርስቲያን ማርያም ድንግል ንጽሕት ሰምራ ሰርገዋ ደብተር ለማይደረ ፍቁር ተራስም ገብርዋ በከመ ነገረ እግዚእ ዋሮን ካህን አይገላ ያርግ እታነውሪ ወጅሮ ቅዱስ ቅዱስ እግዚአብሔር ባባይና በዋግቡር በውስተ ረብዋ እጣኖ መድኃኒነ እስመ መጻእከ ወአድኀንከነ ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተወልደ ማርያም ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ልዕሊ ዕንፀይቲ መስቀል ተሰቕለ ጐይታ ይቅር በለና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ምዉታት ተበሊቱ ተንሥአ ምስጋና ናብ ሰማያት ዝዓረገ ኣብ የማና ቦታ ቀመጠ ንሕያዋን ሙታንን ክመጽእ ከም ብሓድሽ ክመጽእ እዩ። ኦ ጐይታ ይቅር በለልና። ምስጋናና ምስጋና ንውህድ ምስጋና ንመንፈስ ቅዱስ ይኹን ሎምን ኩሉ ሰዓት ንዘላለም ዓለም አሜን አሜን። ይኹን ይኹነልና። ቅዱስ ስሉስ እግዚአብሔር ጸጋ ዘእግዚአብሔር ያሉ ምስለ ኩልክሙ ሰብሖ ለአምላክነ ይደሉ አጽንኦ
ልብክሙ ብነ ሃበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ኢታብአነ እግዚአብሔር ኣብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘሎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚር ነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ፃልማ ዘውፃእኻና ዘይርከብ ብርሃን ካብ ፀጋኻና ነቶም ባእኻ እናኣመን ካብ ማእሰርቲ ፈትሕኻ ብእምነት ከለልካና ኩሉ ሰዓ ካብ በርፅ ዘይርሕቕ ምስኣቶም ዝነብር ነታ ብምፍራም ብምርዓድን እትልሙና ነብሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ሕናኻ ዝምርምር ከይለመናዮ ዘልየልና ፈይጡ ፈቃዲበና ብዘይምጥርጣር ክንፅኡ ከለና ሰምዓና ዘይምርምር ብርሃን ጉ ሰራዊት ሰማያት እዩ ናይቶም ሓቲትሮም ዝነቢ ሊቃነ መላእክቲ ምስጋና ማህልየ ሰማዒ ኦ ጎይታ ንልምነካ ኣለና ስምዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀኒ በእምነት ዘየቋርፅ ቃል ሃበና ኦ ጎይታ ንሕና ባሮትካ ነመስግነካ ንዜብህ እግዚኦ ኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳትካ ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንሲ ብሕማም ሰጥሐሱ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፊ መብራህቲ እዩ ንኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ንሰብ ንምድሓን ተወሊድካ ንኩሉ ተገለጽካ ነብሲ ዝመለስካዮ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ብኩሉ ጌጽ ዓለም ንምድሪ ዝፈጠርካዮ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ጎይታ ምእንቲ እዚ ንሕና ባሮትካ ንወድሰካ ንወድስ እግዚኦ ጎይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባእኻ ዝኣምኑ ቅኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ፀላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማእኸልና ኮንካ ድማዕረቕካና ኦ ጎይታ ነቶም ዝልሙንኻ ስምዓዮም ጎይታ እዞም ንልምነካ ወና ይንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዕወት ሃበና ካብ ምትላል ፀላ ክንሕሎ ዘይቋርፅ ጸሎት ሃበና ኦ ዘላለማዊ ንጉስ ስማዕ ንመበለታት ፀናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ምሕረትካ ፀናዕ ያሸዋለ ብምንጥፋት ምለስ ኣብ ቤት ማእሰርቲ ዘለውና ንሕነ ጎይታና ኣምላኽና ንብሩኽ መንግስቲ ናትካ እሞ ንኩልና ፀግዑ ኽነና ስማዕ ዘላለም ንጉስ ማዕሰበናዝዝ እጓለማውታ ተወከፍ ስሩያነ በምሕረት ካንጽ አብዳነ አጥብብ ወጎላነ ሜጥለ ውስተ መቁህ አድነ ወለኩልነ ኩን ጸወነ እስመ ለከ
እግዚኦ አምላክነ መንግስት ብሩ አሜን በልዎ መላእክተ ሰማይ በችላነ ቃሉ መስሉስ አካሉ በአማኑኤል ስሙ በማርያም ወላዲቱ መሐረ አምላኽ መሐረና ቅዱስ እግዚአብሔር አምላኽና እወ ተተፍቅሮ ወድኻ ናባና መጺኡ ናባኻ ከልዕለና በዛ ሰዓት እዚኣ ተወሊዱ ኢልና ነብዕልላ ዘለና ሰዓት እያ እሞ ኣብ ልብና ኣብ ሂወትና ቦታ ከይስእን ክንቅበሎ ምስቶም ዝተሓጎሱ ክንሐጎስ እምበር ምስቶም ዝተሃወኹን ዝተረበሹን ከይንርበሽ ንሰላምና ከም ዝመጻኻ ንድሕነትና ከም ዝመጻኻ ንዓና ንሂወት ክትበና ከም ዝመጻኻ ፈሊጥና ምስተውዓል ክትበና ኣብ ማሕደር ክነዳልወልካ ኣብ ልብና ድማ ምስተውዓልካ ዓድለና ኣብ ልቢ ነብሲ ወከፍና ተወለድ እሞ ኦ ጎይታ ከምቲ ግብርኻ ከምቲ ስራሕኻ ከምቲ ባህሪኻ ምሕረት ክሃበና ሰላም ክሃበና ህድኣት ክሃበና በረኸት ክሃበና ቅዱስ እግዚአብሔር ኣምላኽና ጸሎትናን መስዋዕትናን ተቐበለልና ንጸድቀሉ ኣእምሮ ዓድለና መድሃኒትና ኣብ ማእኸልና ኣሎ እሞ ነዚ መድሃኒት እዚኣ ማዕዲና ንሪኦ ከይንህሉ ናባና ኣይመፂ ዘሎ እሞ ክንቅበሎ ድማ ምስተውዓል ክሃበና ንዓለም ብምልእታ ኢድካ ኢድ ምሕረት ዘርግሓላ ንሃገርና ንህዝብና ሰላም ጎረባብትና ሰላምካን ረድኤትካ ናውሪ ዘለና ዝሓለፈ መከራ ኣክልካ ብዓይኒ ምሕረትካ ጠምተና ኩናትን ህውከትን ወረኺናትን ከተርሓቐልና ንልምነካ ልቢ ስጋውያንን መንፈሳውያንን መራሕትና ተንክፍ እሞ ናብ ሓድነት ናብ ፍቕሪ ናብ ሰላም ናብ ህድኣት ናብ መንፈሳውነት ናብ ዘለኣለማውነት ክመርሑና መራሕትኻ ክትግስፅ ንልምነካ ኣለና ንዓና ድማ ዝሰምዕ እዛን ዝርኢ ዓይንቲ ናይ መንፈስ ዓድለና ኦ ጎይታ ነብሲ ባርያኻ ወለተ እግዚ ነብሲ ኩሎም ሰማዕታት ገነት መንግስተ ሰማይ ዕርፈልና ንዝሓዘኑ መጻንዕ መንፈስካ ስደደልና ከምቲ ንሃዋርያ ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ወድማ ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለኣለም ናትካ እሞ ኣሜን ኦ ኣዴናት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብዕልናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኻብ ኣንስቲ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስቲ ደስ ይበልኪ ኃጢአትና ነኻድገልና ነፍት ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን ስሉስ ቅዱስ ስሉስ ቅዱስ ስሉስ ቅዱስ ለነ ጸጋ ዘተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ናብ ፍቁር ወድኺ ኃጢአትና ምእንቲ ኸሓድገልና ለጸሎት ተሳለነ ኦ ጎይታና እግዚአብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻ ንጻሕን ሃዋርያትካ ነዚ ንስኻትኩም እትርእይዎ ዘለኹም ክርእዩ ብዙሓት ነቢያትን ጻድቃናይን ዘለዩ ግናኻ ኣይረኣዩ ነዚ ንስኻትኩም ሰምዖ ዘለኹም ሰምዑን ዘለዩ ግናኻ ኣይሰምዑን ናታትኩም ግና ዝርእያ ዘለዋ ዓይንትኹምን ንሰምዓ ዘለዋ እዛንኩምን ብፅኣት እየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥባት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና
ዘወንጌል ቅዱስ ነድም ለዋ ለሰምዕ ኦ ጎይታ ካባኻ ንደልዮ ክንረክብ ኣብ ንጽልየሉ ምለሉን ግዜ ክንዝክሮም ዘክርናን ዝበሉና ዘከሮ እግዚኣብሔር ኣምላኽና ብሞት ነዝቐደሙና ዕርፎም ንዝሓሙ ብቕልጥፊ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሃኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለመ ዓለም ኣሜን። ሚረ ይድህርዎ ክቡር ክኸውን እዩ እሞ ብህይወት ክነብር ካብ ወርቂ ሸባ ድማ ክህቦም ኩሉ ግዜ እውን ናብኡ ክጽልዩ ሙሉእ መዓልቲ ክባርኽዎም እዮም። የሃዮ ወይሁብ እምወርቀ ዓረብ ወዘልፈ የጸልዩ በእንቲአሁ ወኩሎ አሚረ ይድርዎ በእንቲአሁ ወኩሎ አሚረ ይድርዎ እምወርቀ ዓረብ ወዘልፈ የጸልዮ መንቲአዎ ወኩሎ አሚረ ወኩሎ አሚረ ይድርዎ የሃዩ
ልዑል እግዚአብሔር አምላኽና ብኩሉ መንፈሳዊ በረኸት ንኹልና ይባርከና ንቀድሰናን ቅዱስ ኣብ ዝኾነት ሓንቲ ቅዱስ ቤተ ክርስቲያን በብግዚኡ በብሰዓቱም ዘገልግልዎ መላእኽቲ ሕብረት ይግበረልና ሎምን ኩሉ ሰዓን ንዘላለም ዓለም አሜን። እግዚአብሔር አምላኽና መድሓኒና መፍቀር ሰብ ዝኾን ቅዱሳን ደቀ መዛሙርትኻን ኣገልገልትኻ ንጹሓን ሃዋርያትካን ክሳዕ ወሰን ዓለም ሰደድካዮም ንስኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደውየን ኩሉ ሕማምን ከሕውዮን ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝላኽካዮም ንስኻ ኢኻ ሕጂኻ ወጎይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናን ዓይንታ ኣብርሃልና ቃል ቅዱስ ወንጌልካ ብጥባት ክንሰምዕ ዝበቕዓና ግበረና ከም ሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 ሚእቲ ሰናይ ፍረ ኣብ ሂወትና ክፈሪ ባርከና ናይ ህዝብኻ በሳ ከተሓድግ ንመንግስተ ሰማያት እውን ተዳለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ወልዲ ዋሕድ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እውን ብሩኽ እዩ። ወልድ ኣመስግንዎ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። ቅዱስ ኣመስግንዎ። ዋጽሜኦ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ መንበስከ ቅዱስ ዘዜነወ ሉቃስ ቃለ ወልደ እግዚአብሔር ለከ ክርስቶስ እግዚእ አምላክ ኩሎ ጊዜ እግዚአብሔር ዘረዳነ ወብሞ አምላክ ያዕቆብ ንስኦ መዝሙረ ከበሮ መዝሙር
ጎይታ አምላኽና ነመስግነካ ኣለና ንሰምዖ ቃላትካ ኣብ ልብና ክፈሪ ደግፈና እግዚአብሔር ኣምላኽ ብርሃን ልደትካ ኸ እግዚአብሔር ኣምላኽ ውሽጥና ክበርህ ደግፈና ነፍሳተ ኣግበርቲከ ዋይማቲከ ወለተ እግዚ ገነት መንግሥተ ሰማያት ኣዕርፈልና ወጎይታ አምላኽ ሽምካ ንጽዕ ቡቕዓት ግብረና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት እንጌራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናበሳና ንሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን ኦ እግዝእትየ ማርያም መልኣክ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኻ ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸ በነፍሲ በረኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ወፍስቲ ደስ ይበልኪ ኃጢአትና ንኻሓድገልና ነፍቶ ወዲ ኢየሱስ ክርስቶስ ምንታና ምሕረት ለመነልና አሜን እንሆ ወንጌል መንግሥተ ሰማያት መንግሥቱን ጽድቁን ዘወፍየኒ ወፍየካ ኣለኹ መንግሥተ ሰማያት ቀሪባ እያ እሞ ብወንጌል ኣሚንኩም ንስሓ እተው ኣውሎኪዮስ ኢየሱስ ክርስቶስ ወዲ ያው እግዚአብሔር ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርያን ኣገልጋልን ዝኾነ ካብ ወንጌል ሉቃስ ንገር ቃል ባርኽ ንኽብሪ መንግሥቱ ክብሪ ምስጋና ንግባሎም ኩሉ ሰዓት ንዘለዓለም ዓለም ኣሜን ወንጌል ሉቃስ ምዕራፍ 2 ካብ ፍቕዲ 1 ክሳብ 20 ኮነ ድማ በቲ ቅነቲ ኩሉ ዓለም ክጽሓፍ ካብ ቄሳር ኣውግጦስ ትእዛዝ ወፀ እዚኣ እታ ቀርኔሌዎስ ኣብ ሶርያ ተሸይሙ ከሎ ዝኾነት ቀዳመይቲ ጽሕፈት እያ ሽዑ ነፍሲ ወከፍ ክጽሓፍ ኩሉ ነናብዓዱ ኸደ ዮሴፍ ድማ ካብ ቤት ዳዊትን ካብ ዓልየቱን ስለ ዝነበረ ኣብ ገሊላ ካብ ዓዲ ናዝሬት ምስታ ጸኒሳ ዘላ ማርያም ሕፂቱ ናብ ቤተልሔም እትበሃል ዓዲ ዳዊት ናብ ይሁዳ ክጽሓፍ ደየበ ኮነ ድማ ኣብኡ ከለዉ ግዜ ሕርሳ በጽሐ በኽሪ ወዳ ወለደት ብዓለባ እውን ጠቕለለቶ ኣብቲ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ መብልዒ ማል ኣደቀሰቶ ኣብታ ምድሪ እቲኣ ብለይቲ ማሎም ክሕልው ኣብ መሮር ዝሓድሩ ጓሶት ነበሩ መልኣኽ እግዚአብሔር ከዓ ኣብ ጥቕኦም ደው በለ ክብሪ እግዚአብሔር ከዓ ኣብ ዙርዮም ኣብርሀ ብዙሕ ፍርሃት ከዓ ፈርሑ እቲ መልኣኽ ድማ እንሆ ሎሚ መድሓኒ ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ከዓ ክርስቶስ ጎይታ እዩ ንኹሉ ህዝቢ ዝኸውን ዓብዪ ሓጎስ እበስረኩም ኣለኹ እሞ ኣይትፍርሑ ምልክቱ ድማ እቲ ይኹንኩም ኣብ መብልዒ ማል ብዓለባ ተጠቕለለ ህፃን ደቂሱ ክትረኽቡ ኢኹም በሎም ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም ክብርና ኣምላኽ ኣብ ላዕሊ ሰላምካ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ ኮነ ድማ እቶም መላእኽቲ ካባታቶም ናብ ሰማይ ምስ ደየቡ እቶም ጓሶት ንሕድሕዶም እዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤተልሔም ንኺድ ተባሃሉ ቀልጢፎም ከዓ ኸዱ ንማርያምን ንዮሴፍን ነቲ ህፃንን ከዓ ኣብ መብልዒ ማል ደቂሱን ረኸቡ እዚ ምስ ረኣዩ ብዛዕባ እቲ ህፃን እተነግረሎም ነገር ኣውረዩ ዝሰምዑ ዘበሉ ኩሎም ከዓ በቲ እቶም ጓሶት ዝነገርዎም ተገረሙ ማርያም ግና ነቲ ነገር እዚ ኩሉ ኣብ ልባ ተዋህልሎን ተሓስቦን ነበረት እቶም ጓሶት ድማ ከምቲ ተባህለሎም በቲ ዝሰምዕዎን ዝረኣይዎን ኩሉ ንኣምላኽ እናኽበሩን እናወደሱን ተመልሱ ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ይቐልል ይመስል እግዚኦ አለ ውእቱ
أزرايتك وسسيولي وعيرك ክርስቶስ ንዑሰ ክርስቲያን ትምርመር ሰብ ምፍቃርካ ንሓደ ወድኻ ዝፀፈ በጊዕ ናብኻ ክመልስ ናብ ዓለም ዝለኣካዮ ኦ መምህርና ናብዚ መፍሪ ቁርባን ናብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምንን ንምሕፀንና ኣለና ብምሕረትካ እምበር ብፅድቅና ኣብ ስራሕና ንምካሕ ኣይኮናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርህራይኻ ንልምን እንደልና ኣለና ናና ንምድሓን ዝገበርካዮ እዚ ምስጢር ስጉእን ደሞን ንኣና ንኣገልገልትኻን ብድሕሪና ንዝመፅእን መፈራረዲ ከይኮነና ንምድሓንና ንመደምሰስ በደልናን ብንዝህላልነት ሰራሕናዮ መስተስረይን ዝተዳለወ ይኹን ኦ ኣብ ወልዲ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎሚ ኩሉ ሰዓት ንዘለኣለም ዓለም ኣሜን ለጸሎት እግዚኦ አለነ ምስለ መንፈስከ ሕጂኻ ኩሉ ንዝሓዝካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ካብ ርራይኻ ንልምን እንደልና ኣለና ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሃዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዮ በእንተ ሰላም ቤተ ክርስቲያን አቴ ቅድስ ጉባኤ እንተ ሐዋርያት ርትዕት በሃበ እግዚአብሔር ለጸሎት ሰላም ለኩልክሙ መንፈስ
ጎይታ ነብዛ አቡና አንተን የሻዕርፈ መንግስት ሰማይ ድማ ምሳድካ ናሕድር ሩሕ ኣለዎ ከምዘይብለና ባጊያ ኸይንኸው መንታል ተኹላ ዲያብሎስ ከይብዛትነና ካበና ዝተፈልየ መናፍቃን ከይሳለቁልና ኣብ ክንድኡ ሩሩሕ ሓላዊ መንበሩ አንብረልና ጸልዮ በእንተ ቅዱስ አባ እንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲምለነ የንትየሁ ኖላውየር ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሃገር አበዊነ ብፁዓን ጳጳሳቲነ አባ መቃርዮስ ወአባ ሲኖዳ ወኩሎሙ ኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ተዛለን ሰላም ለኩልከሞ ፈጀኻ ኩልን ዝሓስካ እግዚኣብሔር ኣቦ ጎይታና መድሓኒናን ኢየሱስ ክርስቶስ ንልምኖ ኣለና ኦ መፍቀር ሰብ ካብ ርዳእኻ ንልምን እንደልና ኣለና ኦ ጎይታ ንማሕበርና ዘክር እሞ ባርኮ ጸልዮ በሃበ ዛቲ ቤተ ክርስቲያን ቅድስ ወማይበርነ ውስቴታ ባርክ በሰላም ብዘይ መቆራፀን ብዘይ ምክልኻልን ቅድስንእትን ፍቓድካ ክገብሩን ናትካ ክኾኑን ፀጋኻ ኣቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ናና ንባሮትካ ካባና ንድሓር ንዝመፅእ ንዘለዓለም ሰናይ መዋዕለ ሃብቲ እግዚኦ አምላክየ ወየዘረው ጸርከ ወየጉየዩ ኩሎሙ እምቅድመ ገጽከ ለይጸልኡ ቅዱሰ ወብሩከ ስምከ ጎይታ ኣምላኸ ይተንስሞ ጸላእትኻ ይበተኑ ብሩኹን ቅዱስን ስምካ ዝጸልኡ ኩሎም ካብ ቅድሚ ገጻ ይርሓቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትእልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስኡ መንፈስ ቅዱስን ንበል ኩልነ በጥበበ
ጸሎተ ሃይማኖት ነአምን ባህሉ አምላክ እግዚአብሔር አዝየ ኩሉ ግርማየ ሰማያት ወምድር ዘያስተርኢ ወዘይያስተርኢ ኩሉ ብዛት ሰማይ ፈጠረ ሓደ እግዚአብሔር አብናምን ሓደ ጌታ ኢየሱስ ክርስቶስ ዓለም ከይተፈጥረ ምስሉ ዝኾነ ወልዳ ወሃብናምን ካብ ብርሃን ካብ ሓቀኛ አምላክ ዝተረኸበ አምላክ ዝተወልደ ፍጡር ዘይኮነ መለኮቱ ምሳብ ዝኾነ ኩሉ ዘመጥረ ዘይኮና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ዝተፈለልዎ ምንታና ምንቲ ሰብ ድሕነትና ካብ ሰማያት ወለደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮይኑ ድማ ብዘመን ጴንጠናዊ ጲላጦስ ምንታና ተሰቕለ ሓመመ መከራ መስቀል ተቐበለ ሞተ ተቐብረ ኣብ ቅዱሳት መጽሓፍቲ ከም ዝተጻሕፈ መበል ሳልሳይ መዓልቲ ካብ ሙታት ተፈልዩ ተንሥአ ቀብሪ ናብ ሰማይ ዓረገ ኣብ የማና ቦታ ተቐመጠ ብሓዱሽ ንሕያዋን ሙታንን ክመጽእ እዩ መንግስቱ መወዳእታ የብሉን ጎይታን ማሕወይም ዝኾነ ካብ ኣብ ዝሰረፀ መንፈስ ቅዱስ ወናምን ምስ ኣብን ወልድን ንሰግደሉ ነመስግኖን ነቢያት ዝተዛረበ እዩ ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ናምን ንሕድገት ሓጢኣት ብሓንቲ ጥምቀት ወናምን ትንሣኤ ሙታትን ንዘላለም ንመጽእ ህይወት ተስፋ ንገብር ንስፎ ትንሣኤ ወሕይወት ለዓለመ ንጹህ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣን ንሰራዊቱን ብዝተዳለወ መለኮታዊ ሓዊ ከይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዎ ኣይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርእስኩም እዩ ዝምለስ እምበር ብንጽህና ኸምኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ኦ ጎይታይን ኣምላኸይን ገባር ስርዓትን ውሃብ ሰላምን ፍቅርን ክፉእ ሕሊናን ቂምን ቅንኣትን ስጋዊ ፍትወትን ኣርሕቐለይ ፍቅርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክፅንበሩ እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለኣለም ናትካ እዩ እሞ ንዓኻ ከመስግኑ ንኩሉ ዝብሓደ ዝገበርካዮም ንስኻ ኢኻ ዘላኮ ለሰብ እንበለሙስና ዘላለም ዓብይ እግዚአብሔር ንሰብ ብዘይጥፋት ዝፈጠርካዮ ቀደም ብቕንዓት ናብ ሰይጣን ናብ ዓለም ዝኣተዎ ሞት
ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኽበ ሰላምካ ንኹላ ምድሪ መላእኽያ ናይ ሰማያት ሰራዊት ንእግዚአብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበልዋ ዘመስግኑኻ ስብሃት ለእግዚአብሔር በሰማያት ወሰላም በምድር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ እተመጽእ ምዝካር እከይውን አንጽሃና ንኹልና እውን ብመንፈሳዊ ምስዓም ንሕድሕድና ክንሰዓም ድልዋት ግበረና ወንተ ሰላም ፍጽምተ ወፍቅር ተዓሜሁ በበይናቲክሙ በአምሃ ቅዱሳን አምላክነ ረስነ ድልዋን የመመጣማ ቅድሳት ይቅረበሉልና ይቅረቀረና ተባሃልኩም ምስ ጎረባብትኩም ሰላምታ ተለዋወጡ ወነትመጦ እንበለ ኮነኔ እምሃብተከ ቅድስት እንተ ይእቲ እንበለሞ ሰማያዊ ብዘይ ፍርድ ካብ ስጋኻን ደምካን ውህበትካ ክንቅበል ንሳውን ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡ ምስ መንፈስ ቅዱስን ክብርን ስልጣን ብኡ ዘለካ ሎምን ኩሉ ሰዓን ንዘላለም ዓለም አሜን። ቅዱስ ጎርጎርዮስ ዝደረሶ ናይ ቁርባን ምስጋና ጸሎቱን በረኸት አምላኹን ምስለ ብሰ አቡነ እንጠንዮስ ምስ ነበርታ መቱ ወለተ ጊዜ ምስ ኩሎም ሰማዕታት ኤርትራ ምስ ኩልና ህዝበ ክርስቲያን ይኹን ንሃገርና ኤርትራ ነዛ ዘለና ሃገርን ብሰላም ረድኤትን ይሓልወልና እግዚአብሔር ምስላ ኩልክሙ መንፈስ አይኮተ ወላምላከነ አለሎ አልባቢከሙ ናኩተከ እግዚኦ ወነ ናኩተከ ናኩተከ እግዚኦ ወነሰብሐከ ወንወድሰከ
ወድሰከ ብሩክ ስምከ ወንባርከከ ንሕናኒ ውዱ ንሕናኒ ውዱስ ስምከ ንወድሰከ ግሩም አንተ እምግሩማን ወየትነገር ባይከ ኦ ጎይታ ነመስግነካ ነኽብረካን ንውድሰካን ስምካ ብሩኽ እዩ እወ ስምካ ክቡር ስለ ዝኾነ ንሕና እውን ንባርኸካ ኣለና ስምካ ውዱስ ስለ ዝኾነ ንውድሰካ ኣለና ንስኻ ካብ ግሩማን ግሩም ኢኻ ዕብየትካ ኣይምርመርን እዩ ምስጉን ስለ ዝኾንካ ነመስግነካ ኣለና ኣብ ልዕሊ ቅዱሳን እትነብር ኢኻ ምስጋናኻ ድማ እፁብ እዩ ትእልፊታ ኣእላፋት መላእኽቲ ይቅድሱኻ እቶም ዘይቅድሱ ዘይድቅሱ ትጉሃን ከዓ የመስጉንኻ እቶም ናባኻ ዝቐርቡ ሸሞንተ ግሩማን ናባኻ ይቐርቡ ካብ ማዕበል ሓዊ ይሃድሙ ካብቲ ካብ ኣፍካ ዝወፅእ ጓህሪ ሓዊ ድማ ይፈርሁ ይስንብዱን ኩሎም ብሕብረት ብሓንቲ ቃል ንኣኻ ይቅዱስን ይውዱስን ንሕና እውን ንትሑታት ባሮትካ ከምኣቶም ኢድ ብምዝርጋሕን ከምኣቶም ድማ በምሳል ኣርኣያ መስቀል ኣዳውና እናልዓልና ነመስግነካ ንውድሰካን ኣለና ንሳቶም እውን ክንፊ ኣለዎም ሰራፊኤልን ኪሩቤልን ነብሲ ወከፍ 6 ክንፊ ኣለዎም ለትነበሩ አንስ ኩሎም ከዓ ብሕብረት ብሓደ ቃል ንኣኻ ይቅዱስን ይውዱስን እቲ ሓደ ነቲ ሓደ እዚ ነቲ ካልኣይ እቲ ካልኣይ ኢኻ እግዚአብሔር ጎይታ ሰራዊት ፍጹም ቅዱስ ቅዱስ እዩ ይብሉ አውሴ ቅዱስ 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 እግዚአብሔር ጸባኦት በመጋረጃ ደመና ተሰወረ በመንጦ ላይ ተደመና ተሰወረ እምቅድስት ድንግል መድኅን ተወልደ እግዚእተ ረክበ ፀሐየ ጽድቅ በአማን ሰረቀ በመጋረጃ ደመና ተሰወረ ካብ ቅድስት ድንግል ማርያም መድኅን ተወልደ ጎይታ ተረኽበ ሓቀኛ ፀሓይ ጽድቂ ብሓቂ ወፀ ንዝለኣኸ ኣብ نأمن نزت الأخ ولدو نأمن نعوي منفس قدس ونأمن يتنمو تسعر قدس እግዚአብሔር نشنكار حاسين سبري كموتان تفليو تنسي موتان كاتنسي نابسيول وريدون نسرات فتحي ناصنت كاسب خلوم نبل مبرات ملكوت ناص نصلما تاريخك حقنيا برهانت بحقي مدحانينا نمسغنكا نودسكا نالونا ودخا نسب مفقا بمفقارو نسخاون بمفقاركا بتاليتتيا سقو وفين
ነጸረ ኣምላኽ ክነሱ ኩሉ ዝኾነ ክሕዝዎ ከለዉ ምራቕ ርኩሳት ተቐበለ ኩሉ ማእሰርቲ መቃዊሕ እውን ጾረ ጎይታናን ኣምላኽናን ክነሱ እዚ ኩሉ ተዓገሰ ምእንታና ምእንቲ ነዳያንን መሳኺንን ምእንቲ ነቢያትን ሃዋርያትን ምእንቲ ሰማዕታትን ምእመናንን ኩሉ ተዓገሰ ምእንቲ ጳጳሳትን ቀሳውስትን ምእንቲ ዲያቆናትን ምእንቲ መበለታትን ዘኽታማትን ምእንቲ ደናግልን መነኮሳትን ወራዙትን ምእንቲ ሓጣንን ዝተበተኑን ነቶም ዝተበተኑ ክእክቦም ንሓጣን ከጽድቆም ንኹሎም ንዝበደሉ ናብ ንስሓ ክመልሶም ትንሣኤኡ ከዓ ከፍልጥ ነቶም ስማቶም እንፈልጦ ንነግር ነቶም ስማቶም ዘይንፈልጦ ድማ ኦ ጎይታ ንስኻ ትፈልጦምን ትምርምሮምን ኢኻ እሞ ኩሉ ኣብ ቅድሜኻ ግሉጽ እዩ በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ አንቶንዮ ወብፁዕ ሊቃነ ጳጳሳት አባ መቃርዮስ አባ ሽኖዳ እንዘያኩቶከ በጸሎቶሙ ወበስለቶሙ እስጢፋኖስ ቀዳሜ ሰማይ ዘካርያስ ካህን ወዮሐንስ መጥምቅ ወበንተ ኩሎሙ ቅዱሳን ወሰማዕት እለ አይረፉ በርትዕት ሃይማኖት أساس فاس فتصملنا وقويتا يسوس كريستوس نزحممو زغاب تحيم مفوسهم نقشان زغد بوتاتنا نديتاتنا حواتنا نحاتنا بقن مقد مرحيم بسلام بطعنانا نابوتو أمرسهم نفاسا السماعين زنامات مبارخ كما تنسقخانا يزعم زيافر مدرون بارخ أبقاد مدرغ أزوتر حقوس انتدلان قبرلنا سلام كاسنا علنا كل جزينا عنا سنة نقرق حسبو لبسنا عط حيرات زخون ملاش كل ساعة قدس بيت كريستيان كانوا زوكبو لقاونت بيت كريستيان سلام هاب وأملغنا نفسه كبب بسمهم أبقى محيرات زخون سلام هاب زحلهم بغنا حيمانا كوينهم زمتون زعرفوا نفسها تبتاتنا نديتاتنا حواتنا نحتنا نعرف نفس أمتك ولا تأجزي نفس كلهم سمعتها تعرف كريستوس أملاقنا أبي يرسالم سماوي واقوم كفلهم بعطام قربان بوينهم بمراتي مقارجة مصعبت نوبات باقو بيت مقدس نزحل يبارخ كريستوس أملاقنا أبزي محرات نمركا بنسانا تأكبهم زلو كلهم رح لهم أبقر مفرين مدن قصن من مركا مصوات نزقرب لك كلهم تقبل لهم نتجن قصبنا كل عقوس بسنو مع أسر تتأثرون بسدتين أمركون زلون بمري مجزات تتحزن وأملاقنا بمحرات كادحنهم وممرنا يسوس كريستوس نبا غابن نسأل لك زي كنذكرهم نزعززنا كلما بسماوات منقصتها ذكرهم نعين حتياتنا بريخهم ذكرني وقويت حزبك أدهن رستخا مبارخ نزل عالم حل ومن عبي يومين وتسالموا ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ነዚያቶም እንኹሎምን በቲ ኣቐዲምካ ዝለኣካዮ ብዝፈትወካን
ወድኻ ብጎይታና መድሓኒናን ኢየሱስ ክርስቶስ ነዛ ሕብስቲ እዚኣ ኣብ እምባን ቁርባን ተበቲና ክነሳ ከም ዝኣከብካያ እሞ ተኣኪባ ድማ ሓንቲ ፍፅምቲ ሕብስቲ ከም ዝኾነት ከምኡኻ ንኣና ብኣምላኽነትካ ካብ ኩሉ ክፉእ ሕሊና ፈሊኻ ብፍፅምቲ እምነት ሓደ ግበረና ንማይ ምስ ወይኒ ከም ዝሓወስካ እቲ ወይንኻ ምስቲ ማይ ሓደ ከም ዝኾነ ሓደ ምስኮነ እውን ምስ ተሓዋወሰኻ ሓደ ካብቲ ሓደ ክፍለ ከም ዘይክእል ከምኡ ንኣና ድማ ብኣምላኽነትካ ካብ ኩሉ እኩይ ሕልና ፈሊኻ ብፍፅምቲ እምነት ሓደ ግበረና በውስተ መንግሥትከ ተዘከር በውስተ መንግሥትከ ተዘከረነ እግዚኦ በውስተ መንግሥት በከመ ተዘከርኮ ለፈያታዊ እንዘ አሎከ ዲበ ዕፀ መስቀል ሰብነትና ምስ መለኮትካ ዕብየትካ ምስ ትሕትናና ትሕትናናኻ ምስ ዕብየትካ ሓደ ግበር እዚ ቁርባን እዚ ንስኻ ንደቀ መዛሙርትኻ ከምዚ እናበልካ ዝሃብካዮም ነቕርበልካ ኣለና ነአምን ከመ ዝንቱ በአማን ነአምን እንኩ ብልዑ እዚ ሕብስቲ እዚ ሓጢኣት ዝሕደገሉ ንህይወት ዘለዓለም ምእንታኻትኩም ዝቁረስን ዝውሃብ ስጋ እዩ አሜን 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 ነአምን ወነጣመን ንስኤሃከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን ኣብ ልዕሊ ጽዋዕኻ ከምኡ ከምዚ እናበልካ ነገርካዮም እንኩ እዚ ጽዋዕ እዚ ሓጢኣት ዝሕደገሉ ንህይወት ዘለዓለም ምእንታኻትኩም ዝፈስስን ዝውሃብን ደመ እዩ አሜን አሜን ነአምን ወነጣመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን እዚ ሕብስቲ እዚ ክትበልዕዎ ነዚ ጽዋዕ እዚ ክትሰትይዎ ከለኹም መዘከርታይ ከም ዝግበሩ ድማ በልካዮም
منتاي نامنكم مماتي متنسي نامنكم موتي كتزنتو يخوم እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ كرتايون قبرو ንዚአኑ ሞተከ እግዚኦ ወትንሣኤከ ነአምን ዕርገተከ ወዳግመ ምጽአተከ ንሴብሐከ ወንታምነከ ንስእለከ ወናስተበክዓከ እግዚእነ ወአምላክነ كل ልብ ናሰብክ ለእግዚአብሔር አምላክነ ህብረተ መንፈስ ቅዱስ كما يسقون كما الله ትውልደት ትውልድ ለዓለም ዓለም ካብኡ ዝቕበሉ ንኹሎም ንሓጎስን ንደስታን ንፈውስን ንረድኤትን ንምሕዳስ ስጋን ንምድሓን መንፈስን ነፍስን ክኾኖም ብምስጋናን ብውዳሴን ብኽብርን ብዕብየትን ነቕርበልካ ኣሎና ኩሎም ድማ ብሕብረት ብሓደ ቃል ኮይኖም ንዘለዓለም ከመስጉንኻ እዮም ሃበነ ይበር በዘዚያከ መንፈስ ቅዱስ ይበር በዘዚያከ መንፈስ ቅዱስ ፈውሰነ ዝንቱ በርሰፈራ በዝንቱ በሰፎራ ከመበከነ የወ ዘላቆሎ ዓለም ኩሉ ዓለም ለዓለም ዓለም ከስሙ ለእግዚአብሔር ስሙ ለእግዚአብሔር ብሩክ ይመጽእ ዘ
እግዚአብሔር ስመ እግዚአብሔር ወይትባረክ ወይትባረክ ስመ ስብሐቲሁ ኮነ ለይኩን ቡሩከ ለይኩን መንፈስ ቅዱስ ላዕሌየ ቅዱስ ላዕሌነ ተሳሃለ ለኩልክሙ መንፈስ ኦ ጎይታ ኢየሱስ ክርስቶስ ነመስግነካሎና ጎይታ ሓያላትን ጎይታ ስልጣናትን ጎይታ ምሕረትን ኢኻ ምንቲ ኸነመስግነካን ክንውድሰካ ነዚ ንጹህን ቅዱስን ምስጢርካ ዓዲልካና ኢኻ እሞ ኣብ ልዕሊ ቅዱሳን ሓዲርካ ትነብር ምስጋናኻ ንዘለኣለም ዓለም ዘደንቕ ኦ ጎይታ ኩሉ እትሕዝ እግዚኣብሔር ኣምላኽና ኢኻ አቡነ ዘበሰማያት ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለዕለትነ ሀበነ ኦም እድግለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ውስተ መንሱት አላህነነ ወባልሃነ ኤምኩሎ ኤኮዝ መዚያ ይእቲ መንግሥት ኃይል ወስብሐት ለዓለም ንኩሉ ትሕዝ እግዚኣብሔር ኣምላኽና ነዚ ቅዱስን ንጹህን
ምስጢርካ ስለ ዝዓደልካና ንልምነካ ንማልደካን ኣለና ብመለኮትካ ኣብዚ ንቕበሎ ሕብስቲ እዚ ህልው ኢኻ ነቶም ዝቕበልዎ ከዓ ንሓጎስን ንደስታን ንምድሓንን ንረድኤትን ንህይወትን ንዘለኣለም ምሕዳስ ስጋን ንምድሓን ነብስን መንፈስን ክኾኖም ኣብ ሰማያት ኣብ ዘሎ ርስቲ መንግስተ ሰማያት ሓደ ግበር ብሓደ ወድኻ ምስኡ መንፈስ ቅዱስ ምስጋና ጽንዓት ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን በከመ ምሕረትከ አምላክነ ዋኮ በበሳነ በምህረትከ አምላክነ ዋኮ በከመ አበሳነ በከመ አምላክነ ዋቆበከ ማበሳነ ሰራዊተ መላእክቲሁ ለመድኃኔ ዓለም ለመድኃኔ ይኬልልዎ መድኃኔ ዓለም ስጋሁ ወደሙ ለመድኃኔ ዓለም መገጹ ለመድኃኔ ዓለም በአሚነ ዚአሁ ለክርስቶስ አርህው ሆሃተ መኳንንት ኦን ዓበይቲ ብርሃናት ዝፈጠርካ ንብርሃን ካብ ጸልማት ዝፈለኻዮ በይንኻ ኢየሱስ ክርስቶስ ነዞም ርእሶም ናባኻ ዘድነኑ ህዝብኻ ሓልዎም ካባኻ በረኸትን ሰናይ ተስፋን ዝጽበዩ ንዘለዉ ሓልዎም ክትሕልዎምን ክትባርኾምን ደቆም ከተዕብን ንበረኸት ክኾኖም ዝቕበልዎ ቅዱስ ቁርባን ሃቦም ብጎይታና ኢየሱስ ክርስቶስ ምስን መንፈስ ቅዱስን ምስጋና ጽንዓትን ብኡ ዘለካ ሎምን ኩሉ ሰዓን ንዘለዓለም ዓለም ኣሜን እድሜ እግዚኦ ንሰግድ ወንሴብሐከ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣብ ሓደ ወድኻ ብጎይታናን ኣምላኽናን መድሓናን ኢየሱስ ክርስቶስ ነባና ጴጥሮስ ንስኻ ኸውዒኻ ብርዛሕ ግዚኣን ቤተ ክርስቲያነይካ ህንፃየ ናይ ሰላም ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስተ ሰማያት ንዓኻ ክበካ እየ ምድሪ ዝኣሰርካዮ ኣብ ሰማይ ተኣስረ ክኾን እያ ኣብ ምድሪ ፈትሐኻ ድማ ኣብ ሰማይ ተፈትሐ ክኾን እዩ ዝበልካዮ ንስኻ ኢኻ ሰቡትን ኣንስትን ባረትካ ኩሎም በብስመን ብቓል መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበድሎ ጎይታ ንዘመጋልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣፅኒዕኻ ሓልዎም እንተማሓፀንናምን ከምኡ ከዓ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ተፈትሑን ናፃ ዝወፅን ይኹኑ ሓጥእን በደለኛም ዝኾንኩ ኣይ ብቓል ባርያኻ እውን ዝተፈትሑ ይኹኑ ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሕቕ ናይ ሰብትን ኣንስትን ባሮትካ ንስሖም ተቐበል ናይ ዘለዓለም ህይወት ብርሃንካ እውን ኣብርሃሎም ኦ ጎይታ ኩሉ ሓጢኣቶም ንሕደገሎም ንስኻ ኣለዋ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዙ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቅ
ጻድቕና ዓይነ ማርያ ኃጢአተ ይስርየለይ ንኹሎም ሰብኡትን ኣንስትን ባረትካውን ካብ በደልን ካብ መርገምና ድሕኖም ኦጎይታ በእንዛረቦን በእንሰርሖን በእንሓስቦን ኩሉ ንዓኻ እንተበደልና ካሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋ መፍቀር ሰቢኻ እሞ ኦጎይታ ተፈትሐና ናፃ ዝወፃና ንግበረና ንኩሉ ዝኾን ፍትሓዮም ሓጢአተኛን ዝኾንኩን ዓይነ ኣገልጋሊ ኻን ፍትሐኒ ኦጎይታ ኣይርፍ ነፍሲ ኣቡነ አንጦንያስ ንብፁዓን ጳጳሳትና በመቃርዮስን ኣባ ሽኖዳን ዘክሮም ኣምላኽና ንብዙሕ ዓመታትን ነዊሕ ዘመናትን ብፅድቅን ብሰላምን ሓልወልና ኦጎይታ ንኩሎም መራሕትን ሰበስልጣን ብፅድቅን ብሰላምን ሓልዎም ኦጎይታ ንሊቃነ ጳጳሳትን ኤጲስቆጶሳትን ንቀሳውስትን ዲያቆናትን ኣነጉንስስን ኣንበብትን መዘምራንን ደናግልን መነኮሳትን ረዳእን ጠዋርን ንዘይብለን ዘታማትን ሰብኡትን ኣንስትን ኣረገውትን ህፃናትን ኣብታ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክር ብእምነት ክርስቶስ ኣጽናዕዮም ኦጎይታ ብቁና ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ኣሓትናን ዘክሮም ነብሶም እውን ምስ ኣብርሃምን ይስሐቅን ያዕቆብና ንብር ኦጎይታ ኣይርፍ ነብሳ ኣመቱ ወለተ እግዚ ነብሲ ኩሎም ሰማዕታት ኤርትራ ምስ ኣብርሃምን ይስሐቅን ያዕቆብናን ብርናኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምጓዝና ድሕነና ብክሕደትን ብርክሰትን ምስ ካሓትን ለወጣ ሃይማኖቶምን ምስ ኣረማውያንን ካብ ምፅንባራ ድሕነና ኦጎይታ ጥበብን ሓይልን ልብን ምስውዓልን ኣእምሮን ሃበና ኩሉ ሰዓ ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳን ዘለኣለም ፈፂምና ካብ እንርሕቕ ግበረና ኦጎይታ ፍቓድካን ድሌትካን ኩሉ ሰዓ ክንፍፅም ሃበና ስምና እውን ምስ ኩሎም ቅዱሳንን ሰማዕታትን መንግስተ ሰማያት ኣብ መፅሓፈ ሕይወት ፀሓፈልና ብጎይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብኡ ዘለካ ሎምን ኩሉ ሰዓን ንዘለኣለም ዓለም ጊዜ ብዝሓለፈ ቀለም ብዝጎደለ ስጋ ብዝወደቐ ደም ብዝነፀበ ብዓይኒ ምሕረትካ ነፅረኒ ነጽር ቅድሳት ለቅድሳን አሐዱ ቅዱስ አሐዱ ቅዱስ አሐዱ ውእቱ እግዚአብሔር ምስለ ኩልክሙ መንፈስከ ማረነ ክርስቶስ
መሐረነ ክርስቶስ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ
ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ ወስተ ንስሃ ሎክሙ ኃጢአቶ ርእሰክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብኻ ተመልከት ከም መጠን ዕብየት ለውሃትካ ይቕረበለሎም ከም ብዝሕ ምሕረትካ እውን በደሎም ደምስሰሎም ካብ ኩሉ ኪካ ሰውሮምን ሓልዎምን ዝቐደመ ኣበሳውን ብሰላም ይቕረ ኢልካ ንነብሶም በጃኹኖም ናብ ቅዱስ ቤተ ክርስቲያንካ ጸንብሮም ብሓደ ወድኻ ብጎይታናን መድሓኒናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን። ንጸሎት ተንስኡ ጎይታ ይቅረ በለና ሰላም ንኹልኹም ይኹን መንፈስካ እዚ ናይ ብሓቂ ስጋ ጎይታናን መድሓኒናን ኢየሱስ ክርስቶስ እዩ ኣሚኖም ካብኡ ንዝቕበሉን ህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ ኣሜን። እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ ክቡር ደሙ እዩ ኣሚኖም ካብኡ ንዝቕበሉ ንህይወትን ንመድሓኒትን ንስርየት ሓጢኣትን ዝውሃብ እዩ እዚ ናይ ኣማኑኤል ኣምላኽና ናይ ብሓቂ ስጉኡን ደሙን እዩ ኣሜን ኣአምን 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 ክሳዕ ዳሕረይቲ ስንፋስ እዚ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስት እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉኡን ደሙን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍልላይን ምልውዋጥን ብዘመን ጴንጠናዊ ጲላጦስ ብሰናይ ምስክርነት ሰማዕቲ ዝኾነ ምእንታና ምእንቲ ህይወት ኩልና ኣሕሊሙ ዝሃቦ እዩ ኣአምን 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 እመን እውን መለኮቱ ካብ ተስቢቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ እመን ካብኡ ብእምነት ንዝቕበሉን ህይወትን ንመድሓኒትን ዕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣአምን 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 እመን እውን እዚ ናይ ጎይታና መድሓኒናን ኢየሱስ ክርስቶስ ስጉኡን ደሙን ከም ዝኾነ ንዑ ምስጋናን ክብርን ስግደትን ዝግብኦ እዩ ምስ ለዋህ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዕን ንዘለዓለም ዓለም ኣሜን አሜን። ኦ እግዚአብሔር አምላኸይ ዳሰበለካ መስዋዕቲ ስጋ ወድኻ እንሆ ሓደ ወድኻ ምእንታይ ሞይቱ እዩ ሞት ኩሉ ኃጢአተያ ያንስየለ ደምናይ ባርያኻ ኃጢአት ዘስተስሪ ይኹን ደሙ ተቐበለለይ ከመይ ፍቁር ወድኻ ምእንቲ ተኸስምረካ ቢናትን ሽንካርን ተቐቢል እዩ ምስ ደሓንኩን ሰይጣን ኣብ ውሽጢ ልበይ ኣትዩ ብመንጥጉ ወጊኒ እሞ ኦ ጐይታ ንሱ ጽኑዕ ከሳሲ ስለ ዝኾነ ምሕረትካ ሃበኒ ብምኽንያት ኃጢአት ቀቲሉኒ እዩ ካብ ህይወተይ ካባኻ ክፈሊ ንዓይ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጐይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ንዓይ ንባርያኻ ቁስሊ ነፍሰይን ስጋይን አንቅጸለይ ኦ ጐይታ ኢየሱስ ክርስቶስ ብኃጢአት ኣብ ተደጥዐ ሰብነተይ ክትሓድር ዝግባአና ኣይኮነ ኣነ ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ
بأريخان بأمثال كان زفتر كايو سقايد نفسي تأزازات كاب مفراس أرسحي قلسنا يقبري باللين تخونين أحي بمفتاركا من تمدحاني سلسلزو من تخبور مسكال كان محوي سلزغون موت أبسال سيتي معلت متساخان هو قويتا كاب كل بدل مرقمن كاب كل رقصة كتنسان إلمنا كان محسنة كان الله نزي سقاخان دم كان مستقبلكو نموقس نمفردنا يخنني محارن دا يقرب للي هو هيوت عالم بو سريت حاتياتين دحنت نفسين هابن بخلتا وقن قلب زخونت ولاديتكا بنا يوحنس مت مغلمانون بصولت كلهم قدسان ملاغت بخلهم سناي تقادلتي سماتات صادقانا كساع زلالم عالم آمين በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘዮሐንስ አፈወርቅ ክፍል 16 እግዚአብሔር አብ ብሩህ ደመና ተጻዒኑ ዝበጽሐኪ አባኺውን ዝሓደረ ቅድስቲ ምድሪ ማርያም ደስ ይበልኪ። እቲ ኣብ ቅዱስንኡ ዝዓርፍ እግዚአብሔር ካባኺ ዝተረኣዮ ማርያም ደስ ይበልኪ። ኦ ማርያም እቲ ቅድሚ ዓለም ዝነበረ እግዚአብሔር ካባኺ ክውለድ ዝፈቐደ ደስ ይበልኪ። ንሱ ምስ ኣብን መንፈስ ቅዱስን እንሰግደሉ ቃል እዩ። ነዚ ኣነ ሓዋርኡ ዝኾንኩ ኣዲኡ ዝኾንኪ ማርያም ደስ ይበልኪ። ድሕሪ ልደቱ ማሕተም ድንግልናኺ ብዘይምልዋጥ ንዝሓለወን ኣማንኤል ዝወለድኪዮ ማርያም ደስ ይበልኪ። ኦ ማርያም መሰረት ማሕፀንኪ ከይፈረሰ ኣምላኽን ዝወለድኪ ሰላም ንዓኺ ይኹን። ማርያም ማሕተም ድንግልናኣ ክኸይተራሕወ ከይተለወጠውን ንጉስ ዝወለድኪ ሰላም ንዓኺ ይኹን። ንቅዱስ መድሓኒና ብምውላድኪ ከዓ ኣዴና ኣገልጋሊትን ተሰማዒት ኢኺ። ኦ ማርያም እግዚአብሔር ምሳኺ እዩ። ጸጋ ረኺብኪ ኢኺ እሞ ሰላም ንዓኺ ይኹን። ዳግም እዚ ቅዱስ ኣቦ ዝኾነ ዮሐንስ ኣፈወርቂ ኣብቲ ድርሳኑ ካብ ትርጓሜ መልክዕኪ ጳውሎስ ናብ ሰብ ኤፌሶን ከምዚ በለ፣ ስም ክርስቶስ ክትሰምዕ ከለኻ ኣምላኽን ሰብን ጥራይ ከም ዝኾነ ኣይትስማዕ። እንታይ ደኣ ሓደ ክንሱ ሰብ ዝኾነ ኣምላኽ እዩ። ኣቦኡ ጎይታናን መድሓኒናን ኢየሱስ ክርስቶስ ይመስገን ደኣ በል እምበር ኣብኡ ንቃል ኣይበለን። እንታይ ደኣ ሰብ ዝኾነ ኣምላኽ ባዕሉ ወዲ እግዚአብሔር ሓደ ንሱ እዩ እሞ ኣቦኡ ንጎይታና ኢየሱስ ክርስቶስ ይብል። መሊሱ ኣብቲ ብዛዕባ ልደት ዝደረሶ ድርሳኑ ከምዚ በለ፣ ሓድሽ እዩ ኢሉ ዝዛረብ ሓደ እኳ ኣይበደለን። ቅድሚ ዘመናት ዝነበረ እዩ ኢልና ክንዛረብ ከለና ቅድሚ ዘመናት ንዝነበርካ እኳ እንተኾነ መጀመርታ ብስጋ ዝተረኣየሉ ሎሚ ስለ ዝኾነ ድማ ሓድሽ ንብሎ ኢና። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን ኣሜን። በላይ ለዛቲ ቅድስት ቤተ ክርስቲያን ወልጦሙ ከመ ቅጽበተ ክርስቶስ ይኩን በኃይለ ስልጣኑ እጹብ ወመንክር ኪኑ ለፍኩም በዛቲ ባያነ ዓለም አንትሙ በብዙ ትዕግሥት ሳሉ ቅድመ ፈጣሪ በኩሉ ሰዓት ሳቅያነ ይንስአነ ሞት
ጻድቃን ዛት ይላት ኩልክም ዳን ስባስማቲክሙ ቅዱሳነ ሰማይ ወምድር ማኅበረ ሰላም ዘክሮነ በጸሎትክሙ ማርያም እሙ ማኅፀነ ለክርስቶስ ሥጋሁ ወደሙ ኩነኔ ካባል ሀገር ወጽድቀ ከነ ለወልደ ሀገር ጸራ ታይተገሪያ ህዝባዋ ሃይማኖታ ለቅድስት ቤተ ክርስቲያን መሐረነ ክርስቶስ እግዚኦ መሐረነ ክርስቶስ መሐረነ እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ በእንተ ማርያም መሐረነ ክርስቶስ አለለ ማርያም ምህረተ ወልድኪ ሳህሎ ይክፍለነ በሰላም ወበፍቅር ኢየሱስ ክርስቶስ ሰብኩህ ወዘምር ለጸዋይከ ወለቀደስከ ቅዱስ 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 ይነገር አበኒ ከመንሣእ ለሕይወት ዘተስጋ ወኩነኔ አበኒ ዘያሰድረከ ማሰሪ በስብሐቲከ ወለከ ዘዚአከ ፈቃደ በተአምኖ እቴወአከ አቤ አሚልተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል
ስቡሄ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል አንተ ስቡሕ ወለከ ስብሐት ለዓለመ ዓለም ቅዱስ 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 ስሉስ ዘይምርመር ዝተቃየምን በዘኮነኒ ንህይወት ዝኾነኒ ሃበኒ ኣብ ክብርኻ ምንትኽከ ናትካ ቃል ድማ ምንትና ክነብር ዘትመረካ ፍሬሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን ይኸውን ስለዚ ኦ ጎይታ ስምካ በና ይቀደስ ንስኻ ሓያልን ምስጉንን ጽቡን ኢኻ እሞ ንዘላለም ዓለም ምስጋና ናኻ ይኹን እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ለከ ስብሐት ለዓለመ ዓለም እስመ ኃያል እኩት ወስቡሕ ወለከ ስብሐት ለዓለም ቅዱስ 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 ስሉስ ዘይምርመር ስጋን በዘይኮነኒ ንህይወት ኮነኒ ሃበኒ ኣብ ክብርኻ ምንትክረ ዘስመረካ ፍሬሃበኒ ብእምነት ኣቦ ኢለ ጽዋዕካ መንግሥትኻ እውን ይጽውዕ ስለዚ ኦ ጎይታ ስምካ ብና ይቀደስ ንስኻ ሓያልን ምስጉንን ስቡን ኢኻ እሞ ንዘለዓለም ምስጋና ንዓኻ ይኹን እስመ ኃያል አንተ ቅዱስ ሥጋን ነፍስን መንፈስ
ولك ስብሐት ለዓለመ ዓለም ብህወ ለእግዚአብሔር በቅድሳኑ ብህወ በኪለቱ ዘብህወ በከመ ብዛበዩ ዘብህወ በቃለ ቀርን ዘብህወ በመዝሙሩ በመሰው ዘብህወ በከበሮ በትፍስሕ ዘብህወ በአውታሮ በእንዚራ ዘብህወ በጸናጽል ዘሰናይ ቃሉ ዘብህወ በጸናጽል ወበይባቤ ኩሉ ነፍስ ይሴብሖ ለእግዚአብሔር ስብሐት ለአብ ወልድ ወመንፈስ ቅዱስ ለዓለም ወለዓለመ ዓለም አሜን። ነአኩቶ ለእግዚአብሔር ቅድሳቶ ነሲአነ ከመ ለሕይወተ ነፍስ ይኩነነ ፈውሰ ዘተመጦነ ንሰ ዋነ ትመሃፀን እንዘ ነስየብሖ ለእግዚአብሔር አምላክነ ለካ ኣለኹ ኩሉ ሰዓነ ዘለዓለመ ዓለመ ነ ዘበሰማያት ኢታብአነ እግዚኦ ውስተ መንሱት ነጦ አነ ስጋሁ ቅዱስ ወእም ደሙ ክቡር ለክርስቶስ ኣፈይ ምስጋና ወኩሉ መዓልቲ ባርከካ ንስምካ ድማ ምስጋና ቅርብ ንዘለዓለመ ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ወናይኩ እቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ ኣፈይ ምስጋና እግዚኣብሔር ይዛረብ ስጋ ዝለበሰ ኩሉ ድማ ንቅዱስ ስሙ የመስግን ዘለዓለመ ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱት ከም ብሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታና ንኣምላኽና ኣቦ ንጎይታና መድሓኒናን ኢየሱስ ክርስቶስ ንማልዶ ኣለና ዘለዓለማዊ ጎይታ ስምካ ዓብይን ቅዱስን እዩ ብልዑላን ምስጉን ኢኻ ትሑታት እውን ይውድስኻ ነዚ ተቐበልናዮ ቅዱስ ቁርባን ስለ ዝዓደልካና ነመስግነካ ንውድሰካን ኣሎና ንዓኻ ብምእማን ህይወትን ንመድሓኒትን ፈጽመልና ኩሉ ሳዕ ንዓኻ ከነመስግንን ክንባርኸካን ኩሉ ዝሓዝካ እግዚኣብሔር ኣምላኽና ኢኻ
ኩሉ ዝሓስካ እግዚኣብሔር ብመንፈስ ቅዱስ ክትቅድሰና ንልምነካ ንማልደካን ኣለና ኦ ጎይታ ነዚ ከዓ ብኩሉ ግዜን ብኩሉ ሰዓትን ንዓኻ ከነመስግንን ክንውድስን ንበረኸት ግበረልና ብሓደ ወድኻ ምስኡ ንስ መንፈስ ቅዱስ ምስጋና ፅንዓትን ብኡ ዘለካ ለሞን ኩሉ ሰዓ ንዘላለም ዓለም የዝየኒ ወዘልፈኒ ወለዓለመ ዓለም አሜን አሜን ይበልዎ መላእክተ ሰማይ ቅዱስ እግዚአብሔር አምላኽና ዝበላዕናዮ ስጋ ወድኻ ሰተናዮ ደሙ ቅቡኻ ድማ ንህይወት ኮነና በዚ ሎሚ ተዋህበና ዓብይ ውህበት እሞ ኦ ጎይታ ከምቲ ንሱ ካብ ሰማያ ሰማያት ወሪዱ ኣብታ ዝተሓተት መብልዕ መዓልቲ ወሊዱ ንዓና ክብሪ ክህበና ዝተገልፀ ነዚ ክብሪ እዚ መፀዋዕታና ፈሊጥና ናብኡ ክንቋመት ምስ ተውዓልካ ዓድለና ኣብ ህይወትና ሰፈር ሲኢኑ ኣግሊሱ ከይህሉ ኦ ጎይታ ሕጂ እውን ንልምነካ ኣለና ፅሩይ ልቢ ፍጠረልና ንስኻ ትውለደሉ ንስኻ ትኸብረሉ ህይወት ሒዝና ክንመላለስ ኦ ጎይታ ባዕልኻ ደግፈና ድኻምና ትፈልጥ ኣምላኽ ኢኻ ናይ ነብሲ ወከፍና ናብራና ፀገም ገዛና መርሚርካ ትፈልጥ ኣምላኽ ኢኻ እሞ ከም ምሕረትካ ደኣ እምበር ከም ተግባርና ይትኺደና ሕጂ እውን እታ ማሕደር ድበልካያ ህይወትና ክትቅድሳ ከተፅርያን ንልምነካ ኣለና ኦ ጎይታ ምስቶም ዝሕጎሱ ክንሕጎስ ንድሕነትና ስለ ዝኾነ ምስቶም ባህ ዝበሎም ባህ ክብለና ምስቶም ወንጌልካ ዝሰብኩ ምስቶም ዝማሬኻ ዝዘመሩ ጓሶትን መላእኽትን እምበር ምስቶም ዝጓሃዩን ኦ ጎይታ ናብ ሕማቕ ተንኮል ክፍኣትን ዝኸዱ ከይንህሉ ኣይትግደፈና እዚ ንዓና ተዋሂቡ ዘሎ ዓብይ ውህበት ምዃኑ ፈሊጥና ንኩሉ ዓለም ሓጎስ ዝኾነ ንዓና ድሒና ንዓና ተሓጒስና ንካልኦት ናይ ሓጎስ ምክንያት ክንከውን ባዕልኻ ርድኣና ዝሓመሙ ፈውሰልና ዝደኸሙ በርታዓልና ፈሒሎም ዘለዉ ድማ ክበልና ተጨኒቖም ዘለዉ ድማ ርህወሎም ንዝሓዘኑ መፃንዕ መንፈስካ ስለለሎም ነብሲ ባሮትካ ወለተ እግዚ ነብሲ ኩሎም ሰማዕታት ገነት መንግስቲ ሰማይ ዓርፈልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ዝነብር ኣቦና እናበልና ንፅዋዓካ ኣለና ኣብ ሰማያት ዝነብር ኣቦና ስምካ ይቅደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለኣለም ናትካ እዩሞ ዋዴና ኣብ ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክል ብሕልናኺ ድንግል ኢኺ ብስጋኽን ድንግል ኢኺ ኣደ እግዚአብሔር ጎይታ ሰራዊት ሰላም ለክለኹ ንስኺ ኸ ነስብርኽቲ ኢኺ ፍረ ማኅፀንኩም ብርኺ ኦ ምልዕተ ጸጋ እግዚአብሔር ምሳኺ ኦ ፈሰይቲ ደስ ይበልኪ ሓጢኣትና ንኸሓድግልና ናፍትወ ኢየሱስ ክርስቶስ ምንታና ምሕረት ለምንልና ኣሜን Okay.
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምዝማና ይኹኖ መድኃኔ ክርስቶስ መድኃኔ ብስም ቅዱስ ስምካ ብንጹሕ ሕሊና ኣብ ዙርያ መቕደስካ ንርከባሎና ልደት ቤተልሔም ጥምቀት ዮርዳኖስ ሃይማኖት ተዋህዶ ሥጋ ነፍስ ኩሉ ዓለም መስዋዕት ድሕነትና ክርስቶስ ካል አምላክ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይግባእካ ማይ በምድር በሰማይ በምድር እምነትና ንምጽና ባዕልኻ ርዳና መንፈስካ ብምላ ባርኽ ጉባኤና ወሃብየ ሕይወት ዘእም ጸጋ አሜን ሃሌሉያ አልፋ ወኦሜጋ በሰማያት ስብሃት ለእግዚአብሔር በሰማያት ወሰላም በምድር ለዘሰምሮ ለሰብእ ወሰላም በምድር ለዘሰምሮ ለሰብእ ሰላም በምድር ወሰላም በምድር ለዘሰምሮ ስብሃት ለእግዚአብሔር
ስብሐት ለእግዚአ ብሔር በሰማያት ወሰላም ሰምሮ ስብሐት ለእግዚአ ስብሐት ለእግዚአብሔር ዘምሮ ሰላም በምድር ለዘሰምሮ ሰላም ለዘሰምሮ
ለዘ ሰምሮ ለሰብ ስብሐት ለእግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ለዘሰምሮ ለሰብ ወሰላም በምድር ለዘሰምሮ ለሰብ ወሰላም በምድር ለዘሰምሮ ለሰብ ወሰላም በምድር ለዘሰምሮ ለሰብ ስብሐት እግዚአብሔር በሰማያት ስብሐት ለእግዚአብሔር በሰማያት ወሰላም በምድር ለዘሰምሮ ለሰብ ወሰላም በምድር ለዘሰምሮ ለሰብ ወሰላም በምድር ለዘሰምሮ ለሰብ ወሰላም በምድር ለዘሰምሮ ለሰብ ስብሐት እግዚአብሔር በሰማያት በሰዓት ለእግዚአብሔር በሰማያት ወሰላም በምድር ለዘሰምሮ ለሰብ ወሰላም በምድር ለዘሰምሮ ለሰብ ወሰላም በምድር ለዘሰምሮ ለሰብ በሰላም በምድር ለዘሰምሮ ለሰብ በጎሰከበ በአስርክት ተጠብለለ በጎሰከበ በአስርክት ተጠብለለ ውስተ ማኅፀነ ድንግል ውስተ ማኅፀነ ድንግል አምላክ ሀደረ ውስተ ማኅፀነ ድንግል ውስተ ማኅፀነ ድንግል አምላክ ሀደረ ውስተ ማኅፀነ ድንግል አምላክ ሀደረ አምላክ ሀደረ በጎሰከበ በአስርክት ተጠብለለ ጎሰከበ በአስርክት ተጠብለለ ውስተ ማኅፀነ ድንግል ውስተ ማኅፀነ ድንግል አምላክ ሀደረ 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 በደገሰ በአስርክት ተጠብለለ በደገሰ በአስርክት ተጠብለለ አብ ማኅፀናይ ድንግል አምላክ ሀደረ አብ ማኅፀናይ ድንግል አብ ማኅፀናይ ድንግል አምላክ ሀደረ አምላክናይ ድንግል አብ ማኅፀናይ ድንግል አምላክ ሀደረ አብ ማኅፀናይ ድንግል አብ ማኅፀናይ ድንግል አምላክ ሀደረ ደገሰ በአስርክት ተጠብለለ አምደመ ደገሰ በአስርክት ተጠቅለለ አማጸናይ ድንግል አማጸናይ ድንግል አምላክ ሀደረ አማጸናይ ድንግል አማጸናይ ድንግል አምላክ ሀደረ አማጸናይ ድንግል አማጸናይ ድንግል አምላክ አማጸናይ ድንግል አማጸናይ ድንግል አምላክ ሀደረ
ملائكتي عقدوا ملائكتي ريوانا نوتي ريوانا نوتي عقدوا ملائكتي عقدوا ملائكتي يوم سماوي بقول سكبة لذة ولا قدس دكر يوم سماوي بقول سكبة لذة ولا إن قدس دنجل ريوانا نوتي ريوانا نوتي عقوته وملائكته عقوته وملائكته ريوانا نوتي ريوانا نوتي عقوته وملائكته عقوته وملائكته يوم سماوي بقول سكبة لذة ولا القدس دنجل يوم سماوي بقول سكبة لذة ولا القدس دنجل ريوانا نوتي ريوانا نوتي عقوتي وملائكتي عقوتي وملائكتي ريوانا نوتي ريوانا نوتي عقوتي وملائكتي عقوتي وملائكتي يوم سماوي بقول سكبة لذة ولد قدس دنجل يوم سماوي بقول سكبة لذة ولد قدس دنجل نفسنا بالله معكوبا يدلنا بخا كامي غما تيدنسيه عبكت مغا تدفيه أملاغي غمو أبلغك نقوتي غم انقسك نفسي ناب أملاغ يا مقبا أداوي يدلنا بخا كامي غما تيدنسيه عبكت مغا تدفيه أملاغي غمو أملغك نقوسي غمو انقسك نفسي ناب أملاغ يا معقبة أداوي يلنا بخا كان بغما تيدنسيه عبكت مغا تدفيه أملاغي غمو أملغك نقوسي غمو አይሰርገለኝ ወላ ሓደ አይዳለኩም ወላ ሓደ
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ከመይ ሓዲርኩም ድሓን እንዳሓዲርኩም ሩሕሩሕ ፈጣሪና ንዓመት ከም ዕለት ብድሓነ ሰላም ዓቂቡ ናይ 2018 ዓውደ ዋርሕ ናይ ግእዝ ከምኡውን 2026 ናይ ዝዓዲ በዓለ ልደት ከነብዕል ቅዱስ ፍቓዱ ስለ ዝኾነልና ፈጣሪና ኣምላከ ቅዱሳን ናይ ባህር ምስጋና ይብፅሓዮ። ኣብ ዝሓለፈ ዓመት ኣብ ቤት ኣምላኽ መፂኹም ከተምልኹ፣ ከተኽብሩ፣ ከተብዕሉ ዘይከኣልኩም ዘይከኣልክን ሎሚ ግን ቅዱስ ፍቓዱ ኮይኑ ኣብዚ መፂኹም ከተብዕሉ ዝኸኣልኩም እንቋዕ ናብ ዝብቃዓኩም እግዚኣብሔር። ኣብ ዝሓለፈ ዓመት ነዚ ቅዱስ ኣገልግሎት እዚ ብክብሪ ዘብዓልኩም ሎሚ ከምኡ ከተብዕልዎ ዝተጸገምኩም ሽግር ዝፈትሕ ኣምላኽ ኣሎ እሞ እግዚኣብሔር ጾርና የልዕለልና። ኣብ ዝሓለፈ ዓመት ብሕማም ዝሓለፍኩሞ ሕጂ ሓዊኹም ብኣካል መፂኹም ዘለኽን እንቋዕ እግዚኣብሔር ፈውሰ ምሕረት ኣውረደልኩም። ከም ዓሚ ምሳና ዝነበርኩም ሕጂ ብሕማም ምኽንያት ኣብ ሆስፒታላትን ኣብ ገዛኹምን ዘለኹምን ፈዋሲ ኣምላኽ እግዚኣብሔር ይፈውስኩም። ኣብ ዝሓለፈ ዓመት ብሓጎስ ኣብ ዝውዓልኩም ሕጂ ብሓብሓዘን ዘለኹም እግዚኣብሔር መጸናንዒ መንፈስ ልኢኹ እግዚኣብሔር የጸናንዕኹም። ኣብ ዝሓለፈ ዓመት ኣብ ጸበባ ዝነበርኩም ሕጂ ብረህዋ ዘለኹም እንቋዕ እግዚኣብሔር ናብ ረህዋ ዝሰጋገረኩም። ኣብ ዝሓለፈ ዓመት ኣብ ረህዋ ዝነበርኩም ሕጂ ብጸበባ ዘለኹም ካብ ጸበባ ዘውፅእ ኣቦለና እሞ ደስ ይበልኩም። ንዓመታ ዝእዋን ብሓጎስ ብጸጋ ከነብዕሎ ቅዱስ ፍቓድ ይኹነልና። ዓመ ዝእዋን እንታይ ንዝክር? ዓመ ዝእዋን ቤተ ክርስቲያን ተዓጽዩ ውዒሉ ክብሪ ንዝኽሪ ስሙ ይኹን። ንኹሉ ነገር ክንዝክሮ ነቲ ዝሓለፍናዮ ሰናይ ነገር ነቲ ዝሓለፈናዮ ከቢድ ነገር ዓሚ ከምዚ እዋን ቤተ ክርስቲያን ተዓጽዩ ውዒሉ ክብሪ ንዝኽሪ ስሙ ይኹን። ሕጂ ግን እግዚኣብሔር መስገን ሰናይ ፍቓዱ ኮይኑ ብኸምዚ ኸነውዕሎ ታሪኽ ዝቕይር ኣምላኽ እሞ ክብሪ ምስጋና ንዑ ይኹኖ። ሕጂ ቶም ጾር ዝኸበደና ጽባሕ ጾር ዘቐልል ኣምላኽ ኣለና እሞ ከምቲ ካብ ዓሚ ንለዘበ እንተለወጠ ኩለንተናና ክልውጥ እግዚኣብሔር ናይ ባህሪ ምስጋና ይብፅሓዮ። ቀንዲ መልእኽቲ ናይ ዝዕለት እዚ ቅድስት ቤተ ክርስቲያን ክንሰምዖ፣ ከነጽንዖ፣ ክንነብረሉ፣ ክንድሕነሉ፣ ክንጸድቀሉ ሰሪዓቶ ኣቦና ዘንበብዎ ወንጌላዊ ቅዱስ ሉቃስ ኣብ ዝጸሓፎ ምዕራፍ 2 ካብ 1 ክሳብ 10 እዩ። ኮነ ድማ በቲ ቅነቲ ኩሉ ዓለም ክጽሓፍ ካብ ቄሳር ኣውግስጦስ ትእዛዝ ወፀ። እዚኣ እታ ቆርኔሌዎስ ኣብ ሶርያ ተሸይሙ ከሎ ዝኾነት ቀዳመይቲ ጽሕፈት እያ። ሽዑ ነፍሲ ወከፍ ክጽሓፍ ኩሉ ነናብ ዓዱ ኸደ። ዮሴፍ ድማ ካብ ቤት ዳዊትን ካብ ዓልየቱን ስለ ዝነበረ ካብ ገሊላ ካብ ዓዲ ናዝሬት ምስታ ጠኒሳ ዘላ ማርያም ሕፂቱ ናብ ቤትልሔም ትበሃል ዓዲ ናይ ይሁዳ ክጽሓፍ ደየበ። ኮነ ድማ ኣብኡ ከለዉ ግዜ ሕርሳ በጽሐ። በኽሪ ወዳ ወለደት ብዓለባውን ጠቕለለቶ። ኣብቲ ማሕደር ኣጋይሽ ስፍራ ስለ ዘይነበሮም ድማ ኣብ መብልዕ ማላ ደቀሰቶ። ኣብታ ምድሪ እቲኣ ብለይቲ ማሎም ዝሕልው ኣብ መሮር ዝነበሩ ጓሶት ነበሩ። መልኣኽ እግዚኣብሔር ከ ኣብ ጥቕኦም ደው በለ። ክብሪ እግዚኣብሔር ኣብ ዝሪኦም ኣብርሀ ብዙሕ ፍርሃት እውን ፈርሁ። እቲ መልኣኽ ድማ እንሆ ሎሚ መድሓኒት ኣብ ዓዲ ዳዊት ተወሊድልኩም ስለ ዘሎ ንሱ ኸዓ ክርስቶስ ጐይታ እዩ። ንኹሉ ህዝቢ ዝኸውን ዓበ ሓጐስ ኣበስረኩም ኣለኹ እሞ ኣይትፍርሁ። ምልክት ድማ ዘይኹነልኩም ኣብ መብልዕ ማል ብዓለባ ዝተጠቕለለ ሕፃን ደቂሱ ክትረኽቡ ኢኹም በሎም። ብዙሓት ሰራዊት ሰማይ ድማ ብድንገት ምስቲ መልኣኽ ተጸንቢሮም ክብሪ ንኣምላኽ ኣብ ላዕሊ ሰላም ከ ኣብ ምድሪ ኣብ መንጎቶም ስምረት ኣምላኽ ዘለዎም ሰባት እናበሉ ንኣምላኽ ኣመስገኑ። ኮነ ድማ እቶም መላእኽቲ ካባታቶም ናብ ሰማይ ምስ ደየቡ
እቶም ጓሶት ንሓድሕዶም እዚ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤተልሔም ንኺድ ተባሃሃሉ። ቀልጢፎም ከኣኸዱ ንማርያምን ንዮሴፍን ነቲ ሕፃንን ከዓ ኣብ መብልዕ ማል ደቂሱ ረኸቡ። እዚ ምስ ረኣዩ ብዛዕባ እቲ ሕፃን ዝተነግረሎም ነገር ኣውረዩ። ዝሰምዑ ዘበሉ ኩሎም ከዓ በቲ ተንጓሰት ዝነገርዎም ተገረሙ። ማርያም ግና ነዚ ኩሉ ኣብ ልባ ተዋህልሎ ነበረት። እቶም ጓሶት ድማ ከምቲ ተባህለሎም በቲ ዝሰምዕዎን ዝረኣይዎን ንኣምላኽ እናመስገኑን እናኽበሩን እናወደሱን ተመልሱ። ካብ ኦሪትን ካብ ነቢያትን ሓንቲ ቃል ካብ ትወድቕ ሰማይን ምድርን ክሓልፍ ይቐልል በለ ጎይታ ንደቀ መዛሙርቱ። ንዑናይ ናብ ቤተልሔም ስለ ቃላቱ እግዚኣብሔር ተመስገነ ይኹን። ናይ መን እዩ ዝመልእኽቲ እዚ? ንዑናይ ናብ ቤተልሔም ናይ መን እዩ ዝመልእኽቲ? ናይ ተንጓሶት። ክብሪ ንዝኽሪ ስሙ ይኹን። ንዑናይ ናብ ቤተልሔም ንኺድ ንምንታይ? ክልተ ነገር መነጻጸሪ ገይረ ኣብ 10 ደቂቕ ክወዲአ ብጸለትኩም ሓግዙኒ። እዞም ደቅና ክረብሑ ምእንቲ ከዓ ነቦቐሺ 10 ደቂቕ ክቦም እየ ነቦቐሺ ተስፎም ኣብ 10 ደቂቕ እንተዘይወሪዶም ግን ከነውርዶም ኢና። ስለ ቃላቱ እግዚኣብሔር ዝተመስገነ ይኹን። ንምንታዮም ከምኡ ኢሎም? ነቲ እግዚኣብሔር ዝገለጸልና ክውን ነገር ክንርኢ ንዑናይ ናብ ቤተልሔም። ክንደይ ሰባት እዮም ኣብ ናይ ጎይታ ልደት ተሳቲፎም? ኣዴና ቅድስት ድንግል ማርያምን ዮሴፍን ሊቃነ ካህናትን ህዝብን መምሃራን ሕግን ሄሮድስን ኩሎም ሰብ ኢየሩሳሌምን ናይ ሰማይ መላእኽትን ካብ ርሑቕ ምቑራቕ ዝመፁ ሰብ ጥበብን ብለይቲ ማሎም ክሕልው ነቂሖም ዝሓደሩ ጓሶትን እቶም ጓሶት ዘበሰርዎም ብልደት ጎይታ ዝተገረሙ ህዝብን እዩ። 7 ህዝብታት እዮም ኣካላት እዮም ተሳቲፎም ኣብዚ ልደት። ሕጂ ንሕና ምሰዮኖት ኢና ክንሳተፍ ታመልሲ ንዓና እያ ማለት እዩ። እግዚኣብሔር ዘስተውዕሎ እምሮ ይሃበና። ክልተ ነገር ከነነጻጽር ኢና። እዞም ህፃናትን ሊቃነ ካህናትን ናይ ህዝቢ መምሃራን ሕግን እዩ። ሕጊ ሙሴ ዝምህሩ እዮም ማለት እዩ። ብዛዕባ ጎይታ ኢየሱስ ክርስቶስ ኣዝዮም ዝፈልጡ ኣብቲ ቤተ መቕደስ ንምሉእ ዕድሚኦም ትንቢት ክነግሩ ዝነበሩ ኣብዛ መዓልቲ እዚኣ ግን ክሳተፉ ብቑዓት ኮይኖም ኣይተረኽቡን። እግዚኣብሔር ይቕረ ይበለልና። ምናልባት ከይንሎምዶ ይፈርህ ኣቦታትና ቅዳሴ ከኣቱ ከለውሲ ኩሉ ግዜ ዝብልዎ ኣታ ሰብ ስርየት ሓጢኣት ክትቀበል እንተደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከ ካልእ ምእንታኻ ደኒኑ ምሕረትካ ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱንኩ ንስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር? እምበኣር ኣብ ቤተ ክርስቲያን ንደገ ከተውፅኣካ እያ ባዕዲ ኣብ ማእከላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ከይተኣቱ ኣፍ ደገኣ ክትዓፅወልካ እያ። ስለ ቃላቱ እግዚኣብሔር ዝተመስገነ ይኹን። እዚ ርእስቲ እዚ ምስቶም ሊቃነ ካህናት ልደት ጎይታ ለይትን መዓልትን ዝምህሩ ዝንበዩ ዝሰብኩ ንብዙሓት ሰባት ከዓ ናብ ጽድቂ ዝመርሑ ሰባት ናብ ጽድቂ ከኣቱ ግን ዘይከኣሉ እዩ። ቤተ ክርስቲያን ከተውፃእካ እያ ባዕዲ ኣብኣ ክህሉ ካብ ማኣዳ ክበልዕ ኣይተፈቅደሉን እዩ። እግዚኣብሔር ይቕረ ይበለልና። ብዛዕባ ክርስቶስ ምፍላጥን ብዛዕባ ክርስቶስ መምሃርን ብዛዕባ ክርስቶስ ንኻልኦት ሰባት ምንጋርን ንባዕልኻ ምንባርን በበይኒ እዩ። ሄሮድስ ምስ ሓተቶም እቲ መሲሕ እቲ መድሓኒ ኣበይ እዩ ዝውለድ ምስ በሎም መጽሓፍ ግንጽል ኣቢሎም ካብ ሚልክያስ ኣብ ቤትልሔም ናይ ይሁዳ እዩ ዝውለድ ኢሎም ብትክክል ነጊሮም እዮም። ኣብ ቤተልሔም መጺኦም ነቲ ሕፃን ከምልኽዎ ግን ባዕዲ ካብኣ ክበልዕ ኣይተፈቅዶን እዩ። እግዚኣብሔር ዘስተውዕሎ እምሮ ይሃበልና። ስለዚ ምስ መን ኢና ኸነብዕሎ ኢሉ ሄሮድስ እውን ምስ ረኸብኩሞ መጺኹም ንገሩን እሞ ኣነ ከዓ ክሰግደሉ እየ ኢሉ ግን ኣይከደን።
ኣይሰገደሉን ጥራሕ ዘይኮነ እቲ ታሪክ ትፈልጡ እንካብዝኸም እሰውረና እምበኣር እዞም ህፃናት እዞም ጓሶት ኣብ ሒደት እሙናት ነይሮም ኢሉ ኣብ ሒደት እሙን ዝኾነ ኣብ ብዙሕ ዝሽየም ኢሉ ጓሳ ምዃን ኣብ በረኻ መዓል ሰብ ብድቅሱ ዋርድያ ምዃን ምስ እንስሳታት መዓል ቀሊል ነገር ኣይነበረን ግን ኣብ ውሕድ እሙናት ኮይኖም ኣብ ውሕድ እሙናት ስለ ዝኾኑ ከዓ እግዚኣብሔር ናብ ዝዓበየ ክብሪ ኣዕብይዎም ኣብታ ምድሪ እቲኣ ብለይቲ ማሎም ክሕሉ ኣብ መሮር ዝሓደሩ ጓሶት ነበሩ ኢሉ ቤተ ክርስቲያን መንክር ስብሃተ ልደቱ ክትብል ኮላ እቲ ዜና ካብ በረኻ ካብ መብልዕ ማል ናብ ቤተ መቅደስ ካብ መብልዕ ማል ናብ ቤተ መንግስቲ ካብ ጓሶት ናብ ነቢያት ካብ ጓሶት ናብ ሊቃነ ካህናት ቅድሚኡን ድሕሪኡን ከምኡ ተሰሪዑ ይፈልጥኒ ደረጃታት ወይ ሃራር ክለዎ ትእዛዛት ክወፅእ ከሎ ካብ ንጉስ ካብ ካቢነ እንዳበለ ይዘውር እዚ ብስራት ናይ ልደት ግን ንበይኒ እዩ ክብሪ ንዝኽርስሙ ይኹን መልአኽ እግዚኣብሔር ከዓ ኣብ ጥቕኦም ደው በለ ክብሪ እግዚኣብሔር ኣብ ዝሪኦም ኣብርሀ እቲ መልአኽ ከዓ ሎሚ መድሓኒት ኣብ ዓዲ ዳዊት ተወሊድልኩም ኣሎ ንሱ ከዓ ክርስቶስ ጎይታ እዩ እሞ ንኩሉ ዓለም ዝኸውን ዓበ ሓጎስ የበስረኩም ኣለኹ እዩ ስለ ቃላቱ እግዚኣብሔር ዝተመስገነ ይኹን እዞም ህፃናት ምስ ሰምዑን ምስ ረኣዩን ብመላእኽቲ ምስ ተበሰሩ እንታይ እዮም ኢሎም ነቲ እግዚኣብሔር ዝነገረና ዝገለጸልና ክውን ነገር ኢሎም ከይረኣይዎ ከለዉ ከነረጋገጽሲ ንዑናይ ናበይ ናብ ቤተልሔም ንኸይድ መልእኽትና ሎሚ እሰያ ማለት ነቲ ምእንታና ኣብ መብልዕ ማል ዝተወልደ ንሕና ክንማሙቕ ዝቆረረ ንሕና ክንከብር ዝሓሰረ ንሕና ልዕል ክንብል ትሕት ዝበለ ንሕና ክንሕጎስ ዝሓዘነ ጎይታ ንምርካብ ሎሚ ናብ ቤተልሔም ምኻድ ከድልየና እዩ ክብሪ ንዝኽርስሙ ይኹን ኣብ ቤተልሔም እዮም ነይሮም እቶም ሊቃነ ካህናት ኣብቲ ውሽጢ ቤተ መቅደስ እዮም ነይሮም ግን ኣይረኸብዎን እግዚኣብሔር ይቕረ ይበለልና እዞም ጓሶት እዚኣቶም ግን መወዳእቶኦም እንታይ ተጻሒፉ ዘሎ ምስቲ ዘለና ግዜ ክንከይድ ምእንቲ ኩሎም ከዓ በቲ ጓሶት ዝነገርዎም ተገረሙ ምክንያቱ እቶም ጓሶት ቀልጢፎም ከዱ ንማርያምን ንዮሴፍን ነቲ ሕፃንን ከዓ ኣብ መብልዕ ማል ደቂሱ ረኸቡ እዚ ምስ ረኣዩ ብዛዕባ እቲ ሕፃን እተነግረሎም ኣውረዩ ዝሰምዑ ዘበሉ ኩሎም ከዓ በቲ ጓሶት ዝነገርዎም ተገረሙ እቶም ጓሶት ድማ ከምቲ ተባህለሎም ዝሰምዕዎን ዝረኣይዎን ኩሉ ንኣምላኽ እናኽበሩን እናወደሱን ተመልሱ እዩ ክብሪ ንዝኽርስሙ ይኹን ናበይ ንኸይድ ናብ ቤተልሔም ንኸይድ እቲ እግዚኣብሔር ዝገለጸልና ክውን ነገር ክንርኢ ናብ ቤተልሔም ንኸይድ እግዚኣብሔር ዘስተውዕሉ እምሮ ይሃበና 30 ዓመት ኣብ ቤተ መቅደስካ ስለ ዝቐደስኩ ኢሉ መሕለፊ የለን ከምኡ ኣይኮነን ከምኡ እንተዝኸውን ነይሩ ልዑል ፍልጠት ልዑል ደረጃ ዘለዎም ረባይ ዝበሃሉ ኩሉ ሰብ ማዕረ ኣምላኽ ዝመዝኖም ሰባት እዮም ኣብቲ ክብሪ ክውዓሉ ኣይከኣሉን ሕጂ ሎሚ ንሕና ኣብ ቤተልሔም ብኸመይ ነብዕሎ ምስዞም ህፃናት ወይ ምስ ሊቃነ ካህናት ምስ ሄሮድስ ወይ ምስቶም ካልኦት ህዝቢ ክብሪ ንዝኽርስሙ ይኹን ምስዞም ህፃናት ከነውዕሎ በቲ ዘለና እሙናት ክንከውን በቲ ዘለና ዕጉባት ክንከውን እዞም ጓሶት ሞዮኦም ትሑት ናይ ውርደት ስራሕ እዩ ነይሩ ብስጋ ክትሪኦ ከለኻ እግዚኣብሔር ግን ኣብቲ ትሑት ናብራ ኣብቲ እሙን ዝኾነ ንዕኡ ህያዊ እሞ ምስዞም ጓሶት ብሓቂ ብልቢ ብጽድቂ ብንስሓ ብፍቕሪ ብቅዱስ ቁርባን ከነውዕሎ ናይ እግዚኣብሔር ቅዱስ ፍቓድ ይኹነልና ኣውደ ምህረት ናብ ኣቦና ናብ ኣበይ ቀሺ ተስፎም እዞም ደቅና ንእሽተይ ክረብሑ ምእንቲ 10 ደቂቕ ሂብናዮም ኣለና يتقصلوا علىهم انت خلاص مقبر كواني رك ديكم تخلاص هذا كزار وني اليوم من بري خلوا عم خالص سجن دحان حاجركم راي بسم اب وولد منفس قدس احد واملاك امين كلمنا بقى ما خاديشن اشتيك الزارب تخص بلغ تخص ديلنا هنا قريبنا هنا جهم انا ونكاب 10 5 قبر عدهان
እታ ርእስቲ ነዞም ደቅና እያ ናብኦም ከካፈላ ብእንግሊዘኛ ግን ኩሉ ግዜ እንተኽኢልናስ ኣብ መዝሙር ተዓዘብቲ ኣይንኹን እዛ ቤተ መቅደስና ስቴጅ ኣይኮነትን ናይ ቲያትር መድረክ ኣይኮነትን ልክዕ ከምቶም መላእክትን ጓሶትን ብሓባር ዝዘመሩ እንታይ ኢና ክንከውን ዝግባአና ክንዝምር እዩ ዝግባአና ዜማና ይሰበር ጣዕሙ ብዘየገድስ እንታይ ዝደሊ ኣምላኽ ተጊህና ምስኣቶም ኣለኹ ኣነ ምስቶም ጓሶት ኣለኹ ምስቶም መላእክት ኣለኹ ክንብል ይደልየና ካልእ ኣብዚ ቅነዝሲ ውዕውዕቲ ኮይና ዝቐነየት ሕቶ እንታይ ኣላ መን ክነገረኒ ንኽእል ربيع تبلع عليها تبلع عني هوين حكي مقبس انت ترف الناس انت كعب سلنا يسكبلوا كي تبلع زي ترف كي تبلع زي ترف لدت كم يجري خبرها نعاي كريستوس لو مبي لما زال ابي مرقس على مزبلنا بيت اليوم نخيل انا زاب شتيس انت له قويتاسي خبر اللي يدو قبل عوز زورده حبستي ويني قويتا مسواتي خين اللي نهالوسي بزعبا سقاوي بالعي حتى نحر وديقنا إنا زلنا مالتي وديقنا إنا زلنا ربع تريفة حمص زين صنح ولا قرام سنبس زين بلعتها قبر الناي لحد حجي حذرهم أنس دحري تريفنا خمس زلنا أي زري النزي بس أبع 10 دقائق بحمش تدق سبكات كأهن لوط أي نخلينا جزية كنهبلوا لنا جزية كنقبر لنا كنمهار لنا صبيغنا الزين أين دحري تريفنا زلنا قويتا لهم وريد زلو بقعنا عنا خوننا أي كنبلعون كنساتين زلنا زي بزعبا زيتنا خمي قريق قربان لومي نستحاد اخو السدال لنا كنا نحاسب سي عربو علا ربع علا تبلع عليها تبلع عني هاي أبيت أملاخي قريبة لنا لمي go to my message about youngsters. This is a message for you from Abbe Margeta. He chose this Luke chapter 2 verses 15. The shepherds, they were taking care of their cattle at night, right? But God chose to reveal to them because God knows who is worthy to reveal to. In fact, he was revealed to everybody, but they accepted him. They took action after that. So let me read it a little bit. When the angels, should I read more? The shepherds and angels, I will read it from verses 8. And there was a shepherd living out of the fields nearby, keeping watch over their flock at night. An angel of the Lord appeared to them, and the glory of the Lord shone around them. And they were terrified. But the angel said to them, do not be afraid. I bring you good news of a great joy that will be for all the people. The joy is for everybody. Today, in the town of David, a Savior has been born to you. He is Christ the Lord. This will be a sign to you. You will find a baby wrapped in clothes and lying in a manger. Suddenly, a great company of heavenly hosts appeared with the angel, praising God and saying, glory to God in the highest, and on earth peace to men, on whom his favor rests. This is what the song that is sung, right? سبحات لእግዚአብሔር በሰማያት ወሰላም በምድር ስምረቱ ለሰብ. This is what we sung. Angels and the shepherds. Now verses 15, when the angels had left them and gone into heaven because they accomplished their mission, now the angels left. The shepherds said to one another, let's go to Bethlehem and see these things that has happened, which the Lord has told us about. They didn't say the angels told us. Who told them? The Lord. How did they know that? The glory of God shone around them with the angels. This is true. At the beginning, they were afraid when an angel appeared to them because they have to make sure it's a true angel. It could be a false angel. They have to be worried.
But God confirmed this is true. Don't worry. Good news for all of you, not only for you, but for everybody. A Savior has been born in Bethlehem. So the shepherds, they took an action. This is what we have to learn from. Even though the good news is for everybody, those who benefited from this good news are limited. We can categorize them both in two sections. Herod, the priests, the scribes, those who know the prophecy very well, they didn't benefit from this one. But the angels told the shepherds took an action. Let's go to Bethlehem to worship him. The wise men from far away, they came and worshiped Christ. But those, Christ was born in their backyard, and they knew the scripture very well. They didn't benefit out of it. They didn't worship him. Let alone to worship him. What Herod did to conspire with scribes, with the Pharisees, to kill Jesus. He killed so many infants. So we are celebrating Christmas. How are we celebrating? Are we on the angels and the shepherd side? If we are supposed to take an action to go to Bethlehem. To do what? Bethlehem means a bread city, right? To eat and drink. Not ordinary food, but the food that is supposed to give us eternal life. That's supposed to join us with Christ. Let's go to Bethlehem. Are we taking that action now? Are we worshiping Christ like the shepherds? It doesn't matter how good melody song that we might, unless we go and worship him spiritually, this Christmas is nothing for us. Let God help us to worship him and glorify him like the shepherds. Take an action. Let's go to Bethlehem today. Let's go to Bethlehem, where there is his body and his blood prepared, ready for us. Glory to be to his name. May God help us to worship him with the shepherds and with the angels. Amen. Baruch A'ud Amet Gvaralna. Yeah. طيب كم يحديركم يا بير أملخنا مسقانا نعيخن رحوس بعد لدات تقبرلنا تم كلكم كم وترو مسانا حديركم زلكم بمرخب زهن ابتفال إليكم نعت علم أبرحوق أبقرباكمكم رحوس بعد لدات تقبرلكم محليتنا مزمورنا قداسينا كله يا بير يقبللنا እግዚአብሔር ዝኸብረሉ ዝሕጎሰሉ ንሕና ድማ ገጹ ንሪእሉ እግበረና ደቅናን ኣሕዋትናን መዘምራን ዝማሬ መላእክቲ የስማዓልና ከምኡውን ኣቦና ኣቦይ መርጌታ ኣቦና ኣቦ ቀሺ ተስፎም ቃለ ህይወት የስማዓልና ምሳና ዘገልገለ ዝቐደሰ ዝሓደረ ሓውና ዲያቆን ጸጋ ዝኣብ ካብ ሳንዲያጎ حفلبل تلاليم حراي كاب ساندياغو اني قالنا نحفتنان في بن سيتبغشي حاو بايو نبغشي دما حمويو مالتيو حراي راي اقلقلت كاي بارخ كموين ካልኦት ኣጋይሽ ክትህሉ ትኽእሉ ኢኹም ግን ኣብዛ ቅድመይ ዝሪኦም ዘለኹ ሓውና ሃብቶም ምስ ሓፍትና ልችያ ወለዱ ንወድና ናኦድ ድማ ምሳና ኣለዉ ካብ ኣትላንታ እንኳዕ ድሓን መጻእኩም ሕራይ ሓደ ነገር ድማ ኣሎና መልእኽቲ ወለተ እግዚ ኢልና
بصلات كنذكرن دحدرنا أدينا لك عبزي ساعات حمشتين احنا مهليت كنجمر كلنا أدينا ما أزاد ما أبا أتلانتا عريشان مالتيو أدينا نسابة مالتيو سابة حفتنا نبرهنا حونا دما حماتو مالتين لكن داي عمات بصلوت سلام بصبوق زلليا أبز بيت كريستيان لعلي 30 عمت أدينا زنبرا نحنا نبزا مدراويت بيت كريستيان كنمص خلنا سندما ناب سماي تتصوعن تزفتوئن زفتوئنن تزغلغلو مدهاني علم أبت علته لدتو دما يأكلنا حمام يأكلنا شقاي يأكلنا زمدري ازيلو صوعون الله كاب صباحهم كنتاتناي فنرال كفلتو تقبري أبزيو جن ببغزي دما اتزلو كنحبر إنا أبعرفتن أبتصبو بتاين كيدا نحنا جن كلنا ديتاتنا كجدي فنانا خدا خلو أسمعنا نقرر جن بودما زيادة خصلي لنا سلزخنا ندينا تزغلغلو مدهاني علم يدي زرقي حق أبلن نخلهم دكان بتسفتوتي نحنا دما خم مدهاني علم نخلنا زيابير صنعاتي هابنا ردينا دما أي نفس عرفتي يابن حونا دكتور ملأخت الأمه بصلوات كن حسينا ملأ سلام خمي حديركم مرفيدكم شم እግዚአብሔር ተመስገነ ይሁን ኳዕድማን ብርሃነ ልደቱ نخلنا بسلام الرخبنا ኣብ ድሕሪት ዘለኹም ትሰምዑን ኣለኹም ኦኬ ለንቅነ እንድዒ ልብና ጠፋኣና ኣሎ መስለኒ ክልተ ሓንቲ ካብቲ በናጀር ሓንቲ ድማ ናይ ቶዮታ ሃይላንደር መፍትሕ ዝጠፍኦ ተሃልዩ ምሳይ ኣሎ እሞ መፂኹም ውሰዱ ሎሚ ኣብ ደገ ሰላም መኽፈልቲ ከምቲ ልሙድ ቀሪብና ኣለና በቲ ኩሉ መዓልቲ ተኣትውዎ ኣፍ ደገ ከይኮነ ጥቑ ዘለዋ ክልተ ኣፍ ደገ ከፊትና ኣለና እቲ ምግቢ ኦልሬዲ ፓክድ ኮይኑ ተቐሪቡ ስለ ዘሎ ምስ ማይ እንዳወሰድኩም ናብ ገዛ ክትከዱ ኣብቲ ውሽጢ ሰድያ ይቐረብና እንደለና ካብ ደገ ጥራይ ተሰብ ሒዙ ክኸይድ ማለት እዩ ስለዚ ብኡ ተሓባበሩና ኢኹም ይቐኒልና መወዳእታ ሎሚኦም ሰዲዶም ለይዚኣ ካብ ሎሚ ጀሚርና መዘኻኸሪ ክንገብር ኢና እዚኦም ሕጂ ዝዓብዩ ዘለው ስራሕ ሒዞም ዘለው ኣብ መንጎኦም በቲ ናቶም ተበግሶ ነቲኦም ከማና ዘለው young adults sessions ክንገብር ደሊና ኢሎም ንፌብሩዋሪ 7th 12 noon ፕሮግራም ቀሪቦም ኣለው እዚ ፕሮግራም ድማ ነዚኦም ሕጂ ስራሕ ዝሕዙ ዘለው ኮሌጅ ዘለው ዝዓብዩ ዘለው ሓደ ብዛዕባ ናይ ኣእምሮ ጥዕና ትምህርቲ ብዶክተር ኢሌኒ ጌታቸው ቀሪቦም ኣለው ከምኡ ድማ ገንዘብ ከመይ ጌርካ ትሕዝ ከመይ ጌርካ ፕላን ትገብር ብሓፍትና ዊንታ ቴዎድሮስ ከምኡ ድማ ሕጂ ከም ትሪእዎ ብዙሕ ጠጠው ምባል ፖሊስ ጠጠው ምባል ኣይስ ጠጠው ምባል ኣሎ እሞ
እንታይ እያ እቲኣመሰልካ እንታይ ኢኻ ክትብል ዘለካ እንታይ ኢኻ ክትብል ዘይብልካ ክመኽረና ድማ ሓውና ቤንሁር ተስፋይ ሓደ ጠበቓ እዩ ዊንታ ፋይናንሽል ኣድቫይዘር እያ ዶክተር ኤሌኒ ድማ ሳይኮቴራፒስት እያ እሞ ንፌብሩዋሪ 7 ቀሪቦም ኣለው ደቅኹም ባዕልኹም ክትሳተፉ ይዕድሙ ኣለው ይቐኒየለይ ራይ ንጸሎት ሓፍ ንብል አንኑ አርስትክሙ ቅድመ እግዚአብሔር አምላክነ በደገብሮካ ህን ከመ ይባርከን አሜን እግዚአብሔር ወይስሃልን ኦ ጎይታ ህዝብኻ ድሕን ርስኻውን ባርኽ ኦ ጎይታ ህዝብኻ ድሕን ርስኻውን ባርኽ ኦ ጎይታ ህዝብኻ ድሕን ርስኻውን ባርኽ ክሳብ ንዘላለም ጓስዮምን ልዕል ኣበሎምን ብኽቡር ደም ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዘጥረኻያን በጃ ዝኾንካያን ቤተ ክርስቲያን ክሓልዋ ንነገስታትን መኳንንትን ንኻህናትን ምእመናንን ንቅዱስ ህዝቢ ንፁህ ዘበንን መዕቀቢ ክትከውን ፀዋዕኻያ ቤተ ክርስቲያን ክሓልዋ ኣብዛ ቅድስቲ ቤተ ክርስቲያን እዚኣ ዝመፃኹምን ዝተኣከብኩምን ዝቆምኩምን ዝፀለኹምን ቅዱስ ስጉ ዝበልዓኹም ክቡር ደሙኻ ዝሰተኹም ብፍልጠትን ብዘይፍልጠትን ሓጢኣትን ተገበርኩም ምንቲ ስጉ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ፀወት ወዲ ማርያም ድንግል بدنقلنا حلنا نزيت بدنقلنا سكا خاتم بزحل في محاركم بزمت خاي حلهم بافون منفس قدوس كما صراحات ياتي فتحكم اكزيو محرنا كرسوس بالعسر توكلت اكزيو محرنا كرسوس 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 بزحل في محاركم بزمت خاي حلهم بافون منفس قدوس كما صراحات ياتي فتحكم مزقت مريم محرنا كرسوس بالعسر توكلت مزقت مريم محرنا كرسوس مزقت مريم محرنا كرسوس مدرسة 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 مريم محرنا كرسوس يا بهر يا هالو مثل كلك آمين እግዚአብሔር ንባሮቱ ይባርከና ተቀበልና ይወስኩን ደመን ሕርገት ሓጢአት ሆነና ኩሉ ሓይሊ ጠላይ መበዝ ክንረግ ስልጣን ሃበና ምሕረት ዝመለስ በረኸት ቅዱስ ኢድካ ንዓ ኩልና ንፅበለና ካብ ኩሉ ምግባር ኣርሕቐና ናብ ኩሉ ምግባር ሰናይካ ፀምረና ቅዱስ ስጉን ክቡር ደሙን ዝሃበና ብሩኽ እዩ ፀጋ ነሳይነ ወይወተ ረከብነ ለኢየሱስ ክርስቶስ በሰላም
ቅዱስ እግዚአብሔር አምላኽና ምእታውና ናብዚ ቅዱስ ቦታኻ ብሰላም ዝገበርካልና ተጋብኦትና ኣጀሚርካ ዘፈጸምካና ነመስግነካ ኣለና። ሕጂ እውን እግዚአብሔር ጎይታና ንልምነካ ኣለና። እዚ ነብዕሎ ዘለና ካብ ሰማያ ሰማያት ወሪድካ ኣብ ቅድስቲ ድንግል ማርያም ማህፀን ሓዲርካ ከም ሰብ ኣብ መብልዕ ማል ተወሊድካ ንዓለም ብምልእታ ዘበስር ብስራት ሓጎስ ብስራት ሰላም ብስራት ድሕነት እቶም ዘምለኹኻ ክድሕኑ ከለዉ እቶም ልቦም ዘትረሩ ግን ኦ ጎይታ ካብ ዝረብሓ ዝወፅኦም እዮም እሞ ልብና ክትንክፎ ከምቶም ድምፅኻ ሰሚዖም ምምፃእኻ ሰሚዖም ተበሲሮም ናባኻ ዝመፁ ክንከውን ምስቶም ጓሶትን መላእኽትን ክትፅምብረና ንልመነካ ኣለና። ከምቶም ምላድካ ሰሚዖም ከም ሄሮስን ጸሓፍትን ፈሪሳውያንን ዝደንገፁ ዝሰንበዱ እናፈለጡ ዝደንቆሩ እናረኣዩ ዝዓወሩ እናሰምዑ ዝፀመሙ ከምኦም ከይንኸውን ኣይትግደፈና። ቅዱስ እግዚአብሔር ኣምላኽና ኣብ መንጎና ኣብ ውሽጥና ኣብ ህይወትና ንስኻ ክትውለድ እሞ ይዕንትና ክሪኣኻ እዛና ክሰምዓኻ እዳውና ክድህሰሳኻ ሕጂ እውን ህያው ኣምላኽ ኢኻ እሞ ንልምነካ ኣለና። ከምቶም ጓሶት ንዑና ኢና ቤተልሔም ናብቲ ዝተፈተተ ሕብስቲ ስጋኻ ናብቲ ዝፈሰሰ ደምካ ንዑናይ ዝብል መንፈስ ኣብ ውሽጥና ከተሕድር ድሕሪት ተሪፍና ኣለና እሞ ናብኡ ክንቀዳደም ባዕልኻ ደግፈና። ብልዕና ሰማያዊ ብልዕና ዘለኣለማዊ ብልዕና መድሃኒት ስጋን ነብስን እምበር እዚ በሊዕኻዮ ንናሻዕ ዘጥሚ መግቢ ጥራይ ከይከውን ኣይትግደፈና። ዝሓመሙ ፈውሰልና ዝደኸሙ በርትዓልና ፈሓይሎም ዘለዋ ክበልና ተጨኒቖም ዘለዉ ርህበሎም ነቶም ዝሓዘኑ መፀራን መንፈስካ ስለለን ነደዴና ኦ ጎይታ ካብ ሰማያ ሰማያት ወሪድካ ክብሪ ሰብ ሓፍ ከተብል መፅኻ ኢኻ እሞ በዚ ዝፀዋዕኻዮ መዓልቲ ሕጂ ናብ ሕቑፍኻ ክትቅበላ ንልምነካ ኣለና። ጉዕዞኣ ብሰላማ ፈፂምካዮ ኢኻ ስለዚ ድማ ነመስግነካ ኣለና። ንዓና ድማ ሰላም ካሃበና ምፅንናዕ ካሃበና ሕጂ እውን ኣብ ማእኸልና ኦ ጎይታ ብፀሎት ዝነቕሑ ብጾም ዝቐርቡ ናባኻ ወለዲ ፅላላይ ትኽልኣና። ሽማግለታትና ሓይልን ጥዕናን ሃበልና ንመንእሰያትና ምስተውዓልን ጥበብን ንህፃናትና ዕብየት ሃበልና። ስለ ኩሉ ተመስገን። ኣብ ሰማያት ትነብር ኣቦና እንዳበልና ንፅዋዕካ ኣለና። ኣብ ሰማያት ትነብር ኣቦና ስምካ ይቅደስ መንግስትኻ ትምፃእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣብሳና ይሕደገልና ካብ ክፋ ድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ዋዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብዕልናኺ ድንግል ኢኺ ምስጋኹ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበ ብርክቲ ኢኺ ፍረ ማህፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ንኸሓድገልና ናብ ፍትወ ወዲ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ስመ ተድዮ ለአቡነ ጴጥሮስ